لنا عدنا عدنا مفتانا سلامنا مأنتي كله كل ساكنا يوم أربعة ولدو وتكفينا يوم أراوي تزيحهم ناشع زلفنو كنت دم زي مرم عاكز لفنو كسا ناشيلو بخبرة زعملو وصاحي كمنبار بتتانا قيلو لنا ونحنا وصوت زعفر سحري لنا ونحنا وصوت زحل المدري لنا ونحنا وصوت زعفر سحري لنا ونحنا وصوت زحل المدري تطامرنا بفقري عدين بلا بخبري عدين بلا بخبري عدين بلا بخبري ولدو تتكتكتر نتبالت إريترا تمالو بصبح الليلة أمنا نحنا بحلرا اسملو تقام السلامة بحرا اسكبرا رب الناس اسكبرا نحرا اسملو تقام السلامة بحرا اسكبرا رب الناس اسكبرا نحرا إريترا إريترا المحامن ولونتات إريترا إريترا أرمات العقل خدت إريترا إريترا المحامن ولونتات إريترا إريترا مدرات تبع ثورات هاي حمل ولونتات ولونتات كتكتر نتبالت إريترا تمالو بصبح الليلة أمنا نحنا بحلرا اسملو تقام السلامة بحرا اسكبرا الناس اسكبرا نحرا اسملو تقام السلامة بحرا اسكبرا الناس اسكبرا نحرا إريترا إريترا المحامن ولو سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتنا بحقناني ولومون كم وتروا قداسن وانا وانت حسوتات حزنا لكم مسينا لنا مغرتنا إذا معلتنا تنزلنا برسنة أبابا وسرحات كساب حجي أي وصلنا سلزلو أي تحزوا لي كغنيكم يه زربانا بس أي تدروس هلا أبعوتاتنا نغني تبل كابات بجسنا نتطبق نجار كنستماغرو كن كلا لنا بزح فلي زغنا سنة أبابا وسرحات نيجي تسوري هزلو يا ريت كمان بتصبغ فيديو تسائلوا فيديو زي تصبغيو أربعة كاب حد زجد كواخبتي بحادة أبحان تدرفي مغات رقم زلوا درفي بحق دس بليو أنا نتتحستوي معرض زينا زريوز درفتات أبزغر بالكم نا كوبي رايت زي رقيب إنه كل زي بلو سرحتنا نشتي كابو كان رأيكم ندلت زبلت أخيتكم عمني وسمعوه لومي أمو شو ساعات شمنتن فرقان برلين تايم أقد داس انترفيو بزعبا مدرب بريزنت سياس مسازيو أقد داس السب أمباسادر كرماي هايلك جبري ترجمناتو نبزح سب كيغاس اللي تواهي بسلو زلو انتاي مالتيو عمق زبالن حيال كركر زلو انترفيو كنكت هايدينا سلزي حطوتاتكم تلوكم تداليكم مزو نتي حسابون نقروم كان دالو مخنا قديما كنقركم يدلي تتابني نسرحو سلازلنا كساب جاب بابليك كوس اي كالكون اللهم بزخوني زلنا يك نيات ازيو أقداسيو أبا قداس مدرخ لنا أقداس تحطوتات بهزب زل على لزليو نعود ما تكلن يعمل سكوهابو أقداس خويني سمعني سلازي it's gonna be very very interesting بحكي كتساتفوا أغدي ما كبركم يدلي now كل زتري وصل لهم بدرجة عالم أبقى زيو أقرامي كنتاتنا زلنا كجانو نغمان يدلني let's start what is going on right now. Iran ceasefire hanging on by a thread as both sides trade attacks, with U.S. forces launching a new set of defensive strikes overnight. But the president is still pushing for diplomacy and says he won't rush into a bad deal with Tehran. Right. So what's going on? And who are we talking to? Chief Foreign Correspondent Trey Yeager. Have exchanged attacks in the Middle East, rattling a fragile ceasefire as an agreement on ending the war continues to elude them. U.S. forces said they'd launched what they called defensive attacks against a military control station in Bandar Abbas, which it says was launching drones and had shot down 4 aircraft. In retaliation, Iran's Revolutionary Guards said they targeted a U.S. base in the region.
كم تريو ዘለኹም ሓደ ነገር ንጹር ይኾነና ኣሎ ኣብ መንጎ እዚኦም ክልተ ሓይልታት ዘሎ ናብ ሰላም ይመጹ ኣለዉ ኢልካ ንክትዛረብ ኣዝዩ ክብድ ዝበለ ደረጃ እዩ ንብሓቂ ሰላም ኣብ ከባቢና እዚኦም ኣሜሪካን ኢራንን ናብ ሰላም ቀሪቦም ኣለዉ ኢልካ ንክትዛረብ ክብድ ዝበለ እዩ ሶሪ ማለት ሰላም ኣይንደልም ማለት ኣይኮነን ግን ሚሳይላትን ነፈርቲ ኩናትን እናተጠቀምካ ሰላም ግን ዘሎ ይመስልኒ ወይ እውን ኣብ ኩንነት ዘሎ ይመስልኒ ሶ ብሓፈሻ እዞም ሓይልታት ናበይ ገጾም እዮም ዝኸዱ ዘለዉ ሰብ ሰላም ይፅበ ብስራት ናይ ሰላም ክሰምዕ ይደሊ ሃንቀውታ ናይ ሰላም ላዕላ ደይብሉ ዘሎ ዶናልድ ትራምፕ ግን በቃ ነገራት ፋሕ ምባል ብርግጽ ናብ ሰላም ኣይትኸይድኒ ኢኻ ዝበልዎ ዝመስል ነታ ናይ ሰላም ኣንፈት ክገብራ ዝቐነ ነቲ ዕዳጋታት ድማ ከተዓሻሹ ዝቐነ ሕጂ ድማ ተመሊሱ ነቲ ኩናት ክምለስ ከም ዝደሊ ወይ ናይ ኩናት ኣንፈት ከም ዘሎ እስራኤል ድማ ብዓብዩ ኣብ ስፍሕ ዝበለ ናይ ኩናት ኣጀንዳ ከም ዘሎ የረዳእና ኣሎ በዚ ንሪኦ ዘለና እዚ ኩነታት ክውዳእ እዩ ኢልካ ንክትግምት ክብድ ዝበለ እዩ ናይ ብሓቂ ክብድ ዝበለ እዩ ማለት ሃንደበት ክውዳእ ይኽእል ኸውን ግን ኢትስ ቨሪ ቨሪ ሃርድ በዚ ንሪኦ ዘለና እዚ ኩናት መዕለብ ረኺቡ ኣብ ሓደ ናይ ሰላም ኣንፈት ክበፅሑ ክእሉ እዮም ኢልካ ክትዛረብ Now, this is one thing. እዚ ሓደ ነገር ጥራይ ሓደ ክፋል ጥራይ እዩ እቲ ዝኸበደ ክፋል ዘሎ ኣበይ ዘሎ ይመስለኩም ነቲ ኩናት ናብ ካልእ መኣዝን ይጥምዝዞ ስለ ዘሎ ዶናልድ ትራምፕ What are we talking about? ክልተ ነገራት ክንሰሚዕና let's go Boxers learned the U.S. continues to launch powerful strikes against Iranian attack drones that are threatening the Strait of Hormuz. Central Command took down 4 drones today, eliminated a 5th before it could be launched. President Trump held a cabinet meeting at the White House today where he shared an update on the situation in Iran and spoke about the possibility of a true and lasting peace in the Mideast. Take a look. The Navy is gone, the Air Force is gone, everything's gone, and they're negotiating on fumes. We'll see what happens. Maybe we have to go back and finish it. Maybe we don't. I'm not sure we should make the deal if they don't sign. You want to know the truth? ሕጂ ትሰምዕዎ ዘለኹም ናይ ብሓቂ ዘገርም ኩነታት ኢና ንሰምዕ ዘለና መጀመርያ ንኢራን ኩሉ ወዲኦም እየ ይብላ ኣሎ ኩሉ ወዲኦም እዮም ሓይል ባሕሪ የብሎም ሓይል ኣየር የብሎም ገለ የብሎም ከምኡ ክብል ፀኒሑ ድማ እቲ ዘረባ ናቱ ኣብ ሓንቲ ዕርፍተ ነገር ኣብ ሓንቲ ፓራግራፍ ወይ ከዓ ኣብ ሓንቲ ሕጥቢ ፅሑፍ ዝገብራ ንእሽተይ ፓራግራፍ ዝዛረባ ተገራጫው ዘረባ ይዛረብ ዶናልድ ትራምፕ ሰላም ንደሊና ክንረዳዳ ንደሊና ገለ ክብል ፀንሕ ተለይ ገይሮም ድማ ብሓይሊ ክገብሮ ይብል በቲ ሓደ ነተን ሃገራት ዓረብ ድማ ክብድ ዝበለ ሕቶታት ከቕርበለን ጀሚሩ ኣሎ ንዑ እንተዘይገይርኩም ድማ ይፍርሞን ይብል ኣሎ ኢትስ ኢንሴይን ለሚሸው እዩ እንታይ ይብል ከም ዘሎ ሰብ ኩሉ ንኣዳም ገረሞ ዝኾነ ስራሕ እንድዩ ዘረባ እንድዩ ዝዛረብ ዘሎ እቲ መራሒ ተጋጊኻ ዝብሎ የለን ቁርበ ደረት ሰጊርካ ኣለኻ ዝብሎ የለን ሓገብ ዝብሎ የለን he can say whatever he wants ስምዕዎ ኣብዚ To have the countries we were talking about, with Saudi Arabia, UAE, Qatar, and the others, we'd like to have them immediately join and Steve Witkoff is working on that with Jared and some others, but we'd like to have them join the Abraham Accords. It'll be historic if they do it. And I think they owe that to us, to be honest. I think, because that really would be a tremendous sign. And I think those countries owe it to us. زحفر እዩ እንታይ ዝብል ዘሎ ሃገራት ዓረብ ፈትየን ፀልየን ኣብዚ ጉዳይ ናይ ድሕሪ ንሕና ነዚ ናይ ኢራን ወዲና ኣብ ምፍርራም በፂሕና ግድን ክፍርማ ኣለወን ንሳተን ክኣትዋ ኣለወን ኣብቲ ጉዳይ እቲ ምስ እስራኤል ሰላምን ዕርቅን ገይረን ክፈራረም ኣለወን ጀስት ንዑ እንተደይ ገይሮም ኣነ ይፍርም እኒአ this is incredible ነኒ መብዛሕትኡ ሰብ ዘቆጥዐ ዘረባ ንብዙሓት ሰባት ሓፍኮፍ ዘበለ ዘረባ እዩ ክንብሎ ንኽእል ኢና ብፍላይ ድማ ንሃገራት ከም በዓል ስዑድያ ዳመሰላ ናይ ብሓቂ ቁጥዐ ዝፈጠረለን ናይ ሕልፍ ዝበለ ድፍረት ናይቲ መርሕነት ናይ ኣሜሪካ እዩ ዝረአ ዘሎ እዩ ዝበሃል creates a huge problem for Mr. Trump's strategy because Saudi Arabia is the swing factor in the whole region. If Riyadh refuses normalization, many other Muslim majority countries may hesitate to. And yes, at the very same time, Saudi Arabia now has more geopolitical flexibility than ever before. That means closer economic ties with China, growing regional influence, massive oil reserve, diversified diplomatic partnership. So that means Riyadh no longer depends on Washington the way it once did. And that well decades ago. And ብሓፈሻ እንታይ እዩ ዝበሃል ዘሎ መሲልኩም ብስፍዕ ዝበለ ንስዑድያ ኣብ መንቀራቕሮ ኢትይዎ ኣሎ that's a fact እቲ ጭቡጥ ነገር ንስዑድያ ኣብ መንቀራቕሮ ኢትይዎ ኣሎ but this ስዑድያ ብዙሕ ሌቨሬጅ ኣለዋ ክትጥቀመሉ እንተደልያ ግን ከቢድ ነገር ድማ እዩ መጀመርያ ስዑድያ ምስ ኣሜሪካ ዘለዋ ርክብ ኣብዚ እዋን እዚ ብዓብይ ክፋል ናቱ ናይ ሴኪሪቲ ርክብ እዩ ናይ ሴኪሪቲ ማለት ናይ ፀጥታ ናይ ድሕነት ወታደራዊ ማለት እዩ
كينو زحلفه تزعبي ناي قطبا شركነት ምስ ቻይና ይዘለዋ ብዘይ ቃል ዓለም ዝበዝሐ ነዳዲ ናታ ኤስያ ዝሽየጥ ቻይናን ካልኦትን እዮም ዝገዝእዎ ዘሎ ኣሜሪካ ነዳዲ ሸያጢት እምበር ገዛኢት ኣይኮነትን ስለዚ ዝያዳ ዝሸጡላ ዘሎ ወይ ነዳዲ ናታ እቲ ሰፊሕ ኤነርጂ ናታ እናገዙ ገንዘብ ዝኸፍልዋ ዘሎ እሳቶም እዮም ዝለዓለ ሌቨሬጅ ዘለዎም ኣብ ልዕሊያ ምክንያቱ እቲ ገንዘብ ዝኸዳካ ንብረትካ ዝገዝእ ኩሉ ግዜ ፅልዋ ኣለዎ ኣብ ልዕሊኻ ኣይገዝኦን የክብለካ ስለዝኾነ ብፍላይ ድማ እቲ ትሸጦ ነዳዲ እንተኮይኑ የስ ኣብዚ እዋን እዚ ነዳዲ ስለዘይርከብ ንናይ ራሻ ነዳዲ ንናይ ኢራን ነዳዲ እምብኽ ትብል ኣይትኽእልኒ ኢኻ ቻይና ግን በብዝሕ ናይ ስዑድያ ትገዝእ እንተላ ነቲ ትገዝኦ ዘላ ካብ ስዑድያ ካብ ራሻ ክትቅይሮ ስለትኽእል ኮሞዲቲ ስለዝኾነ ንስዑድያ ክብድ ዝበለ እዩ ብግምቱ ኣብ ኣሜሪካ እንታይ ሌቨሬጅ ኣለዋ ኣብ ልዕሊ ስዑድያ እንታይ ፀብለልትነት ኣለዋ ንዝብለካ there is another thing መብዛሕትኦም ዘይርድእዎ ወይ ዘይርድእዎ ደይኮነስ ክብልዎ ዘይደልዩ ምክንያቱ ድፍረት ስለ ዘስምዕ ድፍረት የስምዕ ክንብል ከለና ድማ ኣሜሪካ ኣብ ልዕሊኦም ዘለዋ ኣካይዳን ኣረኣያን ምግንዛብ የደሊ እተን ሃገራት ዓረብ ድማ ኣብ ልዕሊ ነፍሰን ዘለዎን መረዳእታ እውን ኣገዳሲ እዩ ክትፈልጦ ኦኬ ኣሜሪካ ትኸዶ ዘላማ መጀመርያ ኣናላይዝ ክኾን ከሎ ንስማዕ Roman philosopher Seneca had once said, "It is not the man who has too little, but the man who craves more that is poor." In Donald Trump's case, his desire for more and more money for America has just massively backfired for him. While the Iran war is proving to be very costly for the US president, his attempt at extracting ሕጂ እንታይ እዮም ዝብሉና ዘሎ መሲልኩም እታ ዘረባ እውን ኣዝያ ፅብቕቲ እያ ኣብዚኣ ኣብ ዓለም ሲ መን እዩ ድኻን ትዕሪ ኢሎምኩም ብዙሕ ነገራት ዝሰኣነ ብዙሕ ነገር ዘይብሉ ዘይኮነ ድሌታቱ ዘይውዳእ ንሱ እዩ ድኻ እዮም ዝብሉ እዚኣ ዘረባ እዚኣ ጥራይ ክስማዕኩም ኢለ ኣቕሪበ እያ ዶናልድ ትራምፕ ኣሜሪካ ብዙሕ ፀጋታት ከም ዘለዋ ይነግር እዩ እቲ ፀገም ግን ንሱ ከምኡ ነቲ ናይ ኣሜሪካ ባህሪ ዘንፀባርቕ ሰብ ስለ ዝኾነ ግሪድ ስስዐ ንዘለካ ኣሚን ኢሳያስ ፕሬዚደንት ኢሳያስ ነዛ ዘረባ እዚኣ እውን ኣብ ብልፅግና ናብ ተጠቂሙላ ነይሩ ስሱዕ ማለት ዘይብሉ ማለት ኣይኮነን እቲ ዘለዎ ይኣኽለኒ ዘይብል ተመስገን ዘይፈልጥ ማለት እዩ ኣሜሪካ ኣምላኽ ኩሉ ፀጋታት ሂቦም እቲ ዝሰፍሐ ገማግም ናይ ባሕሪ ሂቦም ኣሎ ብኣትላንቲክ በሎ ብፓሲፊክ በሎ ዘይተኣደነ ገማግም ባሕሪ ሂቦም ኣሎ ማዕድናት ሂቦም ኣሎ ሰፊሕ መሬት ሂቦም ኣሎ they have so much ንኣብ ሃገሮም ማለት እዩ እሱ ግን እኹል ኣይኮነን ንዓታቶም እቲ ስስዐ ናቶም ሲ ይዕውሮም እዩ ኩሉ ከለዎም ኣብ ኢራን ዘሎ ሃብቲ ናቶም ኮይኑ ይስምዖም ኣሎ they want to take ኢራን ዘለዎም ዝርከቡ ንዑ ክወስዱ ይደልዩ በስ ድማ መጀመርያ ብታሪፍ ኢልካ ዝተጀመረ ድሓር ቀፂሉ ድማ ብሓይሊ ዝግበር ዘሎ ኩነታት ተሪኻዮ ናይ ብሓቂ ኣተሓሳሳቢ እዩ ስዑድያ ነዳዲ ኣለዋ ሃብቲ ኣለዋ ግን ስዑድያ ምድረ በዳ እዩ መሬታ ስለዚ ምሳቶም ዝወዳደር ፀጋ ይብላን ኢራን ማዕድናት ኣለዋ ፀጋታት ኣለዋ ግን ምስ ኣሜሪካ ይወዳደርኒ ራሻ ማዕድናት ኣለዋ ኣሜሪካ ግን በብዙሕ መንገዲ ናይ ዝሕረስ መሬት በሎ ፅቡቅ ክሊማ በሎ ገማግም ባሕሪ ምግፋፍ ዓሳ በሎ ኩሉ ነገር እዩ ዘለዎ ግን ይኣኽለና እንተመስገን እንተዘይብልካ ኣይኣኽለካን እዩ ናይ ቬኔዙዌላ መንዚዕካ ኣይኣኽለካን እዩ ናይ ኢራን ክትወስድ ትደሊ ናይ ካልእ ዓለም ኩሉ ኮንትሮል ክትገብሮ ትደሊ ናይ ራሻ ሃብቲ ክትምንዝዕ ትደሊ ናይ ኣፍሪቃ ብምሉእ ክትወስዶ ትደሊ this is እቲ ስስዐ መወዳእታ ስለ ዘይብላ መወዳእታ ልዕሊ ዓቕምኻ ፖሊስካ እቲ ዝቆለስካዮ ሓኒቑ ይቐትለካ ማለት እዩ ኣብ መወዳእታ ኣሜሪካ ትኸዶ ዘላ ውፅኢት ናቱ እዚዩ እዚ ንሪኦ ዘለና ኩነታት ድማ ነዞም ሃገራት ዓረብ ብፍላይ ድማ ንስዑድያ ኣብ ከቢድ ዝኾነ መንቀራቕሮ ኢትዮማ ከም ዘለው እዩ ዝንገር ዘሎ now let's see this thing from practical point of view ኢራን ትገብሮ ዘላ ኩናት እንታይ ውፅኢት ከምፅ እዩ ኣብዚ ስምዑ Kagan, top foreign policy expert and author of a series of articles in The Atlantic right now, arguing that Trump's endgame in Iran amounts to surrender. Robert, I want to ask you about Oman, but literally, as Elena was just wrapping up, we got a report out of the Iranian state media, out of Fars. Okay, they are reporting along the Strait of Hormuz a series of 3 explosions near Bandar Abbas. So that is obviously right off on the Iranian side. ብሓፈሻ ብዛዕባ እዚ ኩነታት እዚ ኣሜሪካ ትኽተሎ ኢራን ኣሜሪካ ብልዕሊ ኢራን ትኽተሎ ዘላ ሓደ ካብቶም ዓበይቲ ኢንተርቬንሽኒስት ዝበሃል ሮበርት ካፕላን ብልዎ ካፓንዲ ወላ ገለይ ዝበሃል ሓደ ካብቶም ኣሜሪካ ኣብ ዝኾነ ቦታ ከይዳ ክትሃርመን ቅልፅማ ክትግትርና ኣለዋ ዝብል ዝነበረ ኣብዚ ኩናት ናይ ኢራን ግን ዘስደምም መርገፂ ሒዙ ዘሎ እዩ ዘተ ሰላም ኣብ ትስፉ ኩነታት ኩሉ ኣሜሪካ ብተደጋጋሚ ተጠቃዕለ እንታይ ማለት እዩ They say defensive strikes. Today, Trump threatens Oman. But is there any strategy here if you now are, again, it's Iranian state media, but reporting these explosions?
Well, I mean, all of this is an effort to distract from the fact that we've already basically lost this war. And I don't know what these strikes are about, obviously, but the previous set of strikes, which the Pentagon described as entirely self-defense, were clearly a response to an Iranian provocation, and this may well be too. But it's important to understand what even this means, because if the Iranians are emboldened to take actions which the United States feels the need to respond to in this way, in a purely self-defense way, as they say, who's afraid of not having a deal? Who's afraid of the war starting up again? Clearly the Iranians are not, because they don't believe. زيادة زربا كسمعكم زلخو مبزحتو جزي إزز جبر زلو كنتات من البعض أمريكا جبر ملسيات هبدلا إيران كتتقعم بترونات فتن سلزلا جبر ملس زبو زلو ويد مسل جن ملختناتون كتردوك تكلالك سلمتا أمريكا نفسها مكل خال وين ديفنس كبر له كتبل تقدد الله مخنياتو تمكراس تقصي نخي فرسلا مخنياتو من يدفره تمكراس نيتقصي كيف فرس that tells you everything يبلكم عنه تاي مالتيو مكراس نيتقصن ناوجن نخي مرلسو زيادة من يفرح له دونالد ترامن ناتو جفران ناتو منجست بقمت قالوا إيراناويان دمبرز كم زي بلوم زلو إزد ما من أبطاولا كاردتات زبز حلوه من نتي زي زجبر زلو نيغوسيشن سنتدي سليتو من يك حزن من يك قدا من يك سحنا اتملص ابزلكم يبلالو سلازي إيران بتدغاغامي مبزحتهم كيلاتا زبلو زلو إيران حيلا توصالا نفتو نصلايو نقبلو إيران حيلا كابز غداي وصيالا دونالد ترامب دما سعرتو بيناي منجدي يقبل دامبر كاب حجي غيرو زخونه ነገር سغونتو وسيدو كمصو زخلوت يالن exactly ني إيران كحمق سلازي قاله بتريهابوني انتايم زبلو بتريهابوني زحمقلن بتريهابوني Mark from President Trump has just thrown one of America's closest Arab allies into the center of the West Asia conflict. During a cabinet meeting, Trump appeared to threaten Oman while talking about the future of the Strait of Hormuz. The US president asked whether would accept a temporary arrangement, allowing Iran and Oman to help manage traffic through the Strait of Hormuz. Trump rejected the idea immediately. He said the strait would remain open to everybody, called it international waters, and then delivered the line that is now echoing across West Asia. International waters, nobody's going to control it. We're going to watch over it. We'll watch over it, but nobody's going to control it. That's part of the negotiation that we have. They would like to control it. Nobody's going to control it. It's international waters, and Oman will behave just like everybody else, so we'll have to blow them up. They understand that. They'll be fine. قد كان رخينا زلنا إيران سنتاي تبلا مسيلكم وشمت حرموز نبرتيو وانو دماني سلازينا نسلزخونكو كفليت كقبرو اللي لك كم قالوا حجرات نمت أبوبو نكل مايات ناتهم environmental تقوليلهم كفليت كم زقبروا له وش متحرموز دما نايكلتين ناس لزقوني كفليت كم قبروا لينا إلى إيرانيا نعوزك وعصر authority من أنفرنا من قستاقويما حقتها تقويما جباب كفافلة بنا تشاينا باتيرا ويون بيتكوين سيستم كتكفل كم تخل جيرو دروت مسرح كجمر كم زغلن نعوز قبرو دما مراقبي وصخم زلوني نقر نعم نيران تزاريبو أفراريو كفرارهم سلزيكل دونالد ترامب نيران بافت رايب ترارع دبل دلو عمان قل أبزو قد إيران تبلو زلان دهر تساتيفكي حمد كن لعلق قبري يبلالو عمان بملحساي تزاربت إيران زبلوتو أوكي أختبل تغل نيران كتبلا يتغلني إذا قد زي إيران تبق عمان تبقو شيئلان نساتو زورا يلان زورا أكال كالي زلو قل دايم زولو حسا غدن بس نابزلهم لملو ويبلو نيران أفراري كالو تصل زيلة ني عمان كتفراره كتكلال لك مالتي اتزرى بعد ما ملخت اللغو سلامنتاين عمان يفرار هالو ندعري لك إيران مودة تاكو قبرو يقولوا يوم حيل سلوزلو بحيلهم كاسلوز قبرو زلو حقاونتهم كالبسوا يقولوا نيران دفرار زلو كالو تهجرات نتقو دايتي سميعا نزقو دايزي نعاعات قتيلا ተመሳሳለ ስጉምት ከይወዛሞ እቲ ሽግር ናብ ካልኦት ሃገራት ከይሰግር እንታይ ማለት እዩ እዚ ኣብ ዓለም ኣብ ብዙሕ ቦታታት ኣሎ ምሕንቆታት ከምኡ if you let this thing happen ኣብ ሓደ ቦታ ክኸውን ድሕራፍ ኪድካ ካልእ ቦታታት ድማ ተመሳሳለ ስጉምቲ ክወስዱ ይኽእሉ እዮም ስለዚ ብፍላይ ድማ ባብኤል መንደብ ዝበሃል ኣብ ከባቢና ዘሎ ሑቲ ምስ ካርታ መከረየኩም ብካርታ ፅቡቅ ገይሩ ክርዳእና ምክንያቱ እዚ ነገር እዚ ኣብ ብዙሕ ነገር ክሽረፍ ዝኽእል ኮይኑ ይስማዓና and بزي مجنان at some point قال نجار كمت زغل عبز قد عايزي كوينيس معك ولا حنت خون هيكلني إلك كتسارب كبد باليو معناته أتوم حوتيس نبعلهم نزكون تعتزي يكتاتل ويم زلو أبجل point دما نبتو قد عايتك ساتفو كم زغلي نجريه
بخمي من قد يوم كساتفو انتاي كبل يوم كمتسو كالارستيو سلازي انت حريقا يوم اتبابي المندب تعاتيو لو كنبل كالنا اتي وشمت حرموز تعاتيو حجي إيران أكفافال كتوليا كبهال كله next step ناتو مني كون دريلكا حوتي تمساسال تاكتيك تدقيمو أبقى بحر دما كم حق كتاتاتو غلي حوتي كم من دحراتاتيو انت أتاتيوم دما انت هيك قاتم يوم زبلونا زلو this is going to be very interesting ندير حوتي كم زكات أتاتو جميرهم then إيرتران جبتن كاك خاص باقلين قال دما حوتي يكون زفرم زلو كالو تاغرات كم زعانت وشمطات زلوهم دما كالو تاغرات تمساسالي تاكتيك تقوم سلو زغلو ازي غدايزي ناب كالي مازن كيدو كالي شجر كفترلنا خليو اب كالي علاماتون كومو كختلو خليهم اب استفلالي بوتا مصاب بوتا زلو اب مالاغا ستريت كون خل اب جبريل تار كون خل اب كالو تقوا درو زسرحيتي اكفافال زلو سلازي محنقوتات زلوون هاغرات كتقامالو سلازي غلا كاب حجي تطو كنا بلوك انتلالنا زبل زربالو سبزي this is going to be very interesting and تقدس كاك مكتتال زليه كون على ملود ما فتيا زليا تكتاتلو زلا ارست مخانو كنجنزب لنا نعم نملس ايران بزعبا زبحال زلو انت يبللو منرئ دحراي ابتني سعوديه سفع زبل اناليسيس كلوناي ايران انت يبللو بزعبا زكاي زلو كنتات States, in fact, in continuation of its aggression against the Islamic Republic of Iran, is making some excessive demands. And in fact, our future will be successful when Americans stop their illegitimate demands. This war showed that the Strait of Hormuz is a path to secure the Islamic Republic of Iran's national security. And accordingly, Iran, as an independent and sovereign country, is entitled to safeguard its national security and sovereignty and not allow others to threaten his national security and national interests. حلافناتي إيران Security Council deputy ناتوري حلافناتي نتي هجراو دحنتنا إيران and إيران بخلو ربحتاتانو كتاو حز دلوت مخانا يزنقر زلو whatever it happens إيران قبل ما تسكبو كم زغلون نخلو كنتاتهم دلوات كم زلون كم تأمريكا زبلو زلو تسرعاتنا إيران نحت حدوث تمالين نحت حدود أمامت يلن فحفحتي ومسلو زلو انتاي يبلو انتاي قبرو تأفي ومالو بلا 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 نابلو نسب كدعاسيهم دفتنو دلو باتين رياليتي إيران انتاي قبرو انتاي يبلون صبو غيرهم زفلتو well organized منقسي أبزو خدو دما نأمريكا بتفل على درجة كونفرونت قبرا فتصم فرهنس كفتان زي بلو مرحنتنا نرى نسمع نزلنا نعم إيران أكم زكبيت بدو خلا أنتي كتقبري خات بيا من مليسا أتوان كبان كتقبري خات بيا but Iran are different they are starting to live normal. After a record-long 88-day nationwide blackout, the Iranians are finally starting to regain internet access. Earlier this year, the Iranian government cut off access to the web as citizens ramped up large-scale anti-government protests. But the regime now turning the internet back on as pressure mounts from the United States to end the war and make a peace deal. Tens of millions of Iranian citizens are getting back online, but there are still some إيران دحري سمانيان قلن معلتات إنترنت وغاريسو دحري من بارو ناب نبوري من لسوس لزلو إنترنت كم بحدش هزبي أكسس كجبر جميرو خمزلو من قستاف كيدو خمزلو يزنقر زلو قليلا يكون انتي إيران قاتي موازلو مغنياتو بمولد سوشال ميديا انتريخا يو أنت أركاوي بنايزي ديوم زقبرو تاي مالتي زي just tell me إنترنت مالتي مالتي نعاقا وي نعاقا إنترنت تاي مالتي نزبس حسب إنترنت مالت سوشال ميديا مالتي هتر زبالة سوشيال ميديا فيسبوك خو نخل تيك توك خو نخل يوتيوب خو نخل انستغرام خو نخل you name it so أبقالك فالدما search engine خو نخل جن كينو إنترنت banking system ناتك خو نخل بفلاي دما content creator تقينكا كتحسوتات بإنترنت زجبر digital courses digital products اللي وصف تقينو دما تكالو بعبيو أب إنترنت زمر كوسي now إذا إنترنت إذا بفلاي سوشيال ميديا زبحال تراي نايمين إنتن كامباينات كلها إنتن تقصن أنا هنا كلنا أمريكان الزمالة دما نا أمريكا وتهدروا أسوار ينسن ندهرد اليوم أنصاركا نبولو كم أسوار يمزت كمولو من البعد صار منجستي ثلاثة سبات كونوا قليم نزل ثلاثة سبات ملختي روبوتسن أنجلا ملهم وسيقهم بمولو تزبي أنصار منجستي كم زلون نتي تي أنصار منجستي زبلو دما فايرال كم زخير ناقبرو نتي algorithms manipulate ناقبرو كم دليتهم كس أوتول كخوليم سلازي إذا كله ناخون نافلو تخلو أنت يقبرو له إيران إنترنت يخفتوا له هجي إنترنت هقدر سنديو جن أنت كتفلتر لك أب عالم زبرت إنترنت زلوا من يتفضلوا سبيدنا إنترنت زبرت أبيو people think أب أمريكا قال لي مثلا no the highest speed أبزوان زب على China يزلوا أنت مالتيو
ቻይና ግን ስለምንታይ ብናይ ኣሜሪካ ፕሮፓጋንዳ ዶ ይትፈርህ ምክንያቱ ኩሉ ነቲ ናይ ኣሜሪካ ፋይርዎል ኣለዎ ፋይርዎል ማለት እንታይ ማለት እዩ ናይ ኣሜሪካ ፕሮፓጋንዳ ቻይና ዘይደልይዋ የቱን እዩ እንታይ ማለት እዩ ፌስቡክ የብሎምን ቲክቶክ ናቶም እዩ ዩቱብ ናቶም ዩቱብ ኣለዎም ጉግል ናቶም ጉግል ኣለዎም ዩኔሚት ኩሉ ሶሻል ሚድያ ንብሎ ዘለና ናቶም ፈጢሮም and this is the ultimate solution ናይ መወዳእታ መፍትሒ ዝበሃል እዚ ናትካ ፕላትፎርም ስትፈጥር ናትካ ኢንተርኔት ትፈጥር ናትካ ሳተላይት ስትገብር and then ኢንተርኔት ትጥቀም ቻይና ንኢንተርኔት ፈሪሆም ፅልዋ ንኸይመፆም ምስ ናይ መንግስቶም ስርዓት ኣሜሪካ ክትውድቖም ተሓስብ ዘላ ንዑ ፈሪሆም ኢንተርኔት ተዛሓፁ ነይሮም እንታይ ምኾኑ ነይሮም መሲልኩም ከም ሕብረት ሶቪየት መወደቑ ነይሮም ከም ሕብረት ሶቪየት መወደቑ ነይሮም ሕብረት ሶቪየት ቀንዲ ዘውደቆስ እዩ ንኣሜሪካ ብቁጠባ ክወዳደራ ኣይከኣለን ብወታደራዊ ዓቕሚ ብሚሳይላት ብድሮናት ብኩሉ ማዕርያ ነይሩ ልዕልያው ነይሩ ብኒኩለርን ገለን ኣብ ቁጠባን ክወዳደር ኣይከኣለን ቁጠባ ስለ ዝደኸመ ድማ ፋዕፋዓት እዩ ቻይና ኤቭሪቲንግ ኣሜሪካ ዝገብርዎ ካብኦም ንላዕሊ ክንገብሮ ኣለና and this is the ultimate game ነዚና ድማ ዝያዳ ነቲ ህዝቢ ህዝቢ ኤርትራውን ክርድኦ ዘለዎ ኣይኖም ብዙሕ ኤርትራውያን ካብ ኢንተርኔት ፍርህ ዘለዎም ኣለዉ ኣብዚ ደገ ኮይኖም ኢንተርኔት ይጥቀሙ እዮም ግን ኣብ ኤርትራ እንተኣትዩ እዚ ኩሉ መንእሰይ ናብ ቲክቶክ ተበላሽዎ ዘሎ ኣብ ኤርትራ ዘሎ መንእሰይ ድማ ከምኡ ክበላሸወና ይብሉ ሓቆም እዮም እቲ ኮንሰርን እቲ ስግኣት ኣነ እውን ይስማዓኒ ኣብዚ ደገ ኮይና ኣብ ዲሞክራሲ ዘሎ ቦታ ኣብ ፅቡቅ ክንክን ክርከበሉ ዝኽእል ቦታ እና ከሎ ናብ ዕንጀልና ናብ እንስሳን ዝተቐየረ ሰብ ትርኢ እንተለካ ኣብ ሶሻል ሚድያ ኣብ ኢንተርኔት እናተዛረበ ዝድቅስ መልሓሱ ብፍጹም ከምኡ ክዛረብ ኣብ ካልእ ግዜ ዘይትፅበዮ እቲ ፅያፍ መግለፂ ዘይትረኽበሉ ፅያፍ ስድነት ከም ኖርማል ዝቁፀረሉ ዘሎ ብዕልግና ከም ኖርማል ዝቁፀረሉ ዘሎ ዓለም እንድሕር ኣለካ ኮይንካ ትፈሪኻ ምክንያቱ ብኢንተርኔት ዝመፅእ ፅቡቅ ነገር ከይረኣየካ ኸእል እዩ ግን እንታይ ካ ክትገብር ዘለካ ናትካ መቆፃፀሪ ጥበብ ክትፈጥር ክትክእል ኣለካ ስትሪክት ዝኾነ ሕግታት ከተኣታትው ኣለካ ትክክለኛ ልክዕ ከምቲ ኣብ ፅርግያ ሕማቅ ክሰርቕ ስርቂ ኣብ ኤርትራ ገበን እዩ ሰረቕቲ ክሰርቁ ዝደልዩ ሰባት የለውን ዝብለካ ሓሳብ እዩ ኣለዉ ክሰርቁ ዝደልዩ ኣለዉ እዮም ሕጊ ናትና ግን ፅኑዕ ስለ ዝኾነ ኣብ ኤርትራ ዘሎ ሕጊ ፅኑዕ ስለ ዝኾነ እንተ ጌርካ ትስሕና እንዳትሲድ ገበን ጠጠው ተብሎ የስ ሞራላዊ ሓላፍነት ክዓብሎ ሃይማኖት ክሕይል ክኽእል ኣለዎ ሕልና ክዓቢ ክኽእል ኣለዎ ግን ንሱ ጥራይ ይኹላ ኣይኮነን ንዑ ክጥምዝዙ ዝደልዩ ሕማቃ ሰባት ስለ ዘሎ ሓያል ዝኾነ ሕጊ ምሕረ ትርር ዝበለ ሕጊ ክህልወካ ኣለዎ ንኢንተርኔት ድማ ብኸምኡ ሓዞ ዘድልየካ ነገራት ተጠቀመሉ ብዘይ ኢንተርኔት ከይድካ ኣብዛ ሕጂ ዘለና 21 ክፍለ ዘበን ተወናጭፈ ክዕወት እየ ትብል ተለካ ግን ትጋገ ኣለካ ኢራን ኣብ ዝበርትዕ ኩናት ናይ ህላዌ ኣብ ዘላትሉ ግዜ ንኢንተርኔት ድሕሪ ዝተወሰነ ግዜ ክትከፍቶ ወሲና ኣላ ስለምንታይ ብዘይ ኢንተርኔት ክቕፅሉ ኣይክእሉን እዮም ቁጠባናቶም ብዓቢ ደረጃ ፅልዋ ስለ ዘለዎ they really need this ስለዚ ዓቢ ትምህርቲ ኢንተርኔት ኢራን ዝገብርዎ ዘለዉ ናይ ብሓቂ ኢራን ከምቶም ካልኦት ዝብሉካ ኣይኮኑን they really have a lot of ሎጂካል ኣካይዳ ኣለዎ ከምዚ ናይ ኢራን ኩናት ዝገጠሙ ኣብ ዓለም ኣነ ኣይሰማዕኩን ቶፕ መራሕትናት ካብ ሓንቲ መዓልቲ ተቐቲሎም ከም ሃገር ክትቅፅል ከቢድ እዩ ምክንያቱ ብሕማም ኖርማል ተመይቶምካ ኮድሓን ምስግጋር ክገብር ትኽእል ካብ ሓንቲ ለይቲ ጠቅ ተቢሎምካ ግን ከመይ ጌርካ ስልጣን ትሰጋግር ከመይ ጌርካ ትቐፅል it's a very hard situation ብሓፈሻ ኣብ ንቡር ይምለሱ ኣለዉ ኣክንዲ ንዑ ሰለብሬት ዝገብሩ ግን ኢንተርኔት ብምኽፋቶም ድማ ፈሪሆም እዮም ዝኸፍትዎ ዘለዉ ይብልዎም ኣለዎም whatever ዝተባህለ እንተተባህለ እቲ እሱ ኣይኮነን ኣገዳሲ እቲ ዓለም እንታይ ከም ትገብር ዘላ ምርኣይን ግንዛብን የድሊ ከምዚ ኢሎም ከለዉ ለንቀነ ብዙሕ ነገራት ኣለዎም ንሳቶም መፈራርሒ ዝጥቀምሉ ዘሎ ብፍላይ ነዘን ሃገራት ዓረብ ዝሓስቡለን ዘለዎ እስከ ክንርኢ what is going on Carolina Senator Lindsey Graham. First of all, I guess after Cassidy in Louisiana and Cornyn and Massey. Ninth, let's don't break his streak. So let's take his endorsements. Stephen Miller, who's the architect of the most secure border in secure. That's Obama 19 endorsed me. If he can pull this off, if he can get Saudi Arabia, the center of Islam for the entire world, to recognize the Jewish state Israel, he'll have ended the Arab-Israeli conflict that's been going on for thousands of years. They should change the Nobel Prize to the Trump Prize. If he can do that, and I think he can, it's the biggest change in the history, in the modern history, and in the ancient history of the Mideast. እዚ ትሪእዎ ዘለኹም ሊንዚ ግራም በሃል ሓንቲ ዕላማ ናቱ ሓንቲ እያ ተልእኾ ናቱ ናይ ኣሜሪካ ናይ ሳውስ ካሮላይና ስቴት እዩ ብዛዕባ ሳውስ ካሮላይና ዝቅድሶ ኣይኮነን ውሕጂ ውሰዶም ዋላ ገለ ውሰዶም ንዑ ዝምልከት ጉዳይ ኣይኮነን ንዑ ዝምልከቶ ሓደ ጉዳይ እዩ ሰኔተር ናይ እስራኤል እዩ ናይ እስራኤል ሰኔተር ኣብ ናይ ኣሜሪካ ሰነት እዩ ንዑ ዘገድሶ ጉዳይ ናይ እስራኤል እዩ ሕጂ እንታይ ይብላ ኣሎ ዶናልድ ትራምፕ ኣብቲ ቅድሚ ዝበልኩኹም እንድሕር ነዚ ዲል ምስ ኢራን ዝግበር ዘሎ ክንፍርሞ እንተኮይንና ስዑድ ዓረብን ቀጠርን ብፍላይ ነቲ
أبراهام أكوردس كفر ما كخلالون إذا دما نوع أنت زي غيرن دما نبي حكي حماق علامة حماق مدب كم زلون كردانا يخل يوزبل زرواي يجري ما انتهي بلا لوزي دونالد ترامب زكالو غيرو نزيا خاك براك خلالو نزيا عند حرق قبر كيلو نزيا عند حرف كفتما كيلو سي اب تاريخ ناي ماكلاي مبراق نحوارو تاريخ بقاتي نوبل برايز بحال ترامب برايز تبلو ونصقم يبلين يبلالو دونالد ترامب بقاتي ناتو انا نسي نسماين خدي بيزغبرو زلو سلامتاي كم يبلالو ندري لكم اتن ابراهام اكوردس زفرما هاجرات منين بلوني ساتن دما بحرينن إماراتنا الله أبز خليج مالتي مروكو قال ملون الله السودان ون الله سازين تابع مع كورد زفر ما هجرات تاجت إيمان أما كلام إبراهيم ويونا بتهجرات خليج نزع إبراهيم كورد زفر ما أبز كينات إيران حمدن العليا جرات جنتاي بلا له إبراهيم كورد استفريم كا بزح صبغي زي ما تأكل بلا له نتحمق تقصيد لني انتهينا مالتي نتو كينات إيران لك كمتني ني إمارات بتدقاقام تارجت تقبرا زلا مغنياتو إمارات نا إسرائيل كركر كوينا زبل أمنا سلو نسعودية دما نكاتر دما لكا كمان كقبرا نمو إيران كل جزء أكندن إسرائيل نزين تراي كتمت نحت عدن كدعوا وصاد ما إسرائيل عباي بوسكت كون ني إسرائيل دومينيانت فورس نمقبارز قبر زلو يتابرا كورد استبعاد سزي نعوك في الرماد ما كل عينات ساقتي كبرا لن اللو يوم زلو again these are all interesting concepts حما ويصبغ ويكمزو كتب لهم تخلى يكونن جد اتجايم كما يجركا نتنا إسرائيل حيلي من إسرائيل عبلا لنت ترجع جزء يتبلان زلو that's it كان نجار يلا U.S. President Donald Trump wants a historic diplomatic breakthrough in the Middle East. But two of the region's most influential powers appear to be sending a clear message back to Washington. No Palestinian state, no normalization with Israel. And that position could complicate one of Trump's biggest foreign policy ambitions. According to a report by Haaretz, Saudi Arabia and Qatar have yet to formally respond to U.S. President Donald Trump's request that they join the Abraham Accords. So كلت يوم يوم تم انتهي لهم كملوس يوم وينتهي كجبر يوم تباهي لهم عبد تثبيت زلوا قطرن سعوديان كلت يوم دما بتكويناتتي مجمر يا زكوينات نخجمر زي دليل زنبر هجرات يوم مغنياتو كلت يوم كاب جيجوم تماهيروم كلت يوم يزبلكم سعود عرب محمد بن سلمان انتهي غيرو كلت يوم كاتما سال تاريخهم كده محمد بن سلمان بسلطان سمعت نشتي سلازي نبر حيل يسمعونير سو حيلو نمرغغات بزح فانتازيا يفتيو تزعبي وتقدم ما ويو تعبي تزعبي تمرت دما حوتيم هيبما نتانا ندادي عين ناتو زغونه تولعم غريفه ما بدرونات كاباي تماهيرو كوينات حدغኛ مخانون سلام مغبار تزبلص مخانون سلازي كاب جيجو تماهيرو اتناي قطر تمساسالي فانتازيا خيط اب كل هغرات يدكو تمش جمره سعوديا امارات بفلاين سعوديا اماراتن اسرائيلن حبابيلهم نتناي قطر اب عصوان كبانغيروم تزخبده فتنا ابي وتو كم زركب غيروم سرفايف غيرو سلازي درجه خفليكا استوعلكا سلام غيركا تديكيتكا بحيل فانتازيا مخان حدغኛ مخانو كلتيوم ابي وتوم ريملو كلتيوم دما ابزوانزي تخكلኛ ناي سلام سراح ناي رقاتن ناي وحدتن سراح كسراح دامبر ناي حيلن ناي دومينيشنن عبللان اكايدا قيرالو زبل مرغص زلوم يመስሉ اب تفلالي كونتات اتوم كو كاب جيجو زي تمهر زلو منيو ناي امارات محمد بن زايد النهيان مالتي امبيزت ناي امارات اي تمهرنا له كاب جيجو اتفنتازيا كساب حجي قصلو يزلو سلازي ازوم كلته اسرائيل انتاي كتغبر كم تدلي نتنياهو سلمنتاي نزو كيناتا جمير ولو انتاي علاماناتو ترديو مالو ذاتس واي دما مس ايران كتفانونو زي دلي زلو مس ايران قطعو ناي تليفون يكون كوميونيكيشن اللو ايران وي نو تصوتا بليز ابزي وعلنا يا ابزي دلنا كيناتاتينا لنا هذا جاي تفتر لنا حاجه دغانا يتبزعيو هنا دما كاميركا كنوصون عقمنا دروس سلو زخونه نفتنا لنا استقلنا من قدك نفتنا لنا انت زغرم دما امارات ايران التي نعطيهم حساب تقبل الله غرمكم كلت يوم كم تزدلت حرمم يلا بفلاي كافت كراخبو زجمرو احرمتهم كبالكا زي دما انتي زريكا diplomacy is the ultimate solution موداتا متفنان بدبلوماسي زفتح چاينا دما امونغ سعوديان ايرانن زلو باس كتفتحو تا انكو دفتحتو سا حجو المريسو تمفنطرانا نغرت تطنقو تلاخيمكم كيتطفو تبلو مالا بوتين ون انتخونه تلاخيمكم كيتطفو please be careful بلو مالا they know من كتفومي دللو كما يغيرو خطفومي دللو
ባት ነቲ ፀገም ናፈለጥካ ከለኻ ኣንጻሩ ደው ክትብል ከቢድ ክኸውን ከሎ እዚ ትሪእዎ ዘለኹም ኩነታት ይበሃል ንቐፅል Analyst joining us for discussions here. But Yaki, I have to come to you on this first. I'm not sure where to begin. Adding this complicated layer, an even more complicated layer to a complicated situation. What's your take on the president? So listen, David, I would so strongly on this. I would speculate that he will sign the deal anyhow, even without Qatar and Saudi Arabia joining the Abraham Accords. But nevertheless, President Trump thinks about two things. He's thinking about not only a deal with the Iranians, but changing the Middle East completely. And changing the Middle East completely is connected to his legacy, which is the Abraham Accords. Extending the Abraham Accords and the crown jewel, I would say, is Saudi Arabia, no doubt. He thinks that he has a leverage now because the Saudis wants the deal very much. They asked for this deal. ብሓፈሻ ዶናልድ ትራምፕ ነዚ ኩናት እዚ ብጌጋ እንዲኣትይዎ ኣወፃፅኣናቱ ድማ ንስዑድያ ኢዳ ዓፂፉ ናብ መን ኢኻ ትብሎ ናብዚ ኣብራሃም ኣኮርድስ ተእትይዋ ነቲ ጌጋናቱ ክርሞ ይኽእል ይብኡ ንምንታይ ንእስራኤል ዘሕጉስ ይገብሮ ስለ ዘሎ ክሳብ ሕጂ እንድሕር በዚ ሕጂ ዘለዎ እንድሕር ወዲይዎ እስራኤላውያን ኣብ ርእሱ ሸይሸይ ክብሎን ከጥፍዎ እዮም ሶታውን ክገብራ ዝኽእል ብፅጋብ ንነተንያው ክሕጉስ ኢሉ ዝኣተዋ ኩናት ኮምፕሊትሊ ፋሒላቶ ስለ ዘላ ንስዑድያ ኢዳ ዓፂፉ ኣብ ትሕቲ እስራኤል ከም ትንብርክኽ ገይሩ ክዓፅዎ እዩ ዝደሊ ዘሎ ነተንያሁ እውን እስራኤልን ድማ እታ ቀንዲ ዝደልይዋ ስዑድ ዓረብ ምስ እስራኤል ኣብቲ ኣብርሃም ኣኮርድስ ክትኣቱ ምክንያቱ ስዑድ ዓረብ ተኣትያ ማለት ናይቶም እስላም ዝበሃሉ ናይ ዓረብን ተዛዕበየት ሃገር ሰ ስዑድ ዓረብ እሺ ኢላ ምስ እስራኤል ክሰርሕ ተጀሚራ ደን ኢትስ ኦቨር ካልኦት ምክንያት የብሎም ኣብዮም ድማ ከተነፅሎም ትኽእል ኢኻ so what we are witnessing this is going to be ናይ ብሓቂ ኣገራምን ኣገዳስን ይክኸውን እዚ ድማ ምርዳእ ዘድልዮን ጥንቃቐ ዘድልዮን እዩ ብኡ መጠን ድማ ስዑድ ዓረብ ሕጂ ጠቕላላ ኣይንደልን ኢና ይብሉ የለውን ከማን ክገርመኩም ዳዮም ዝብሉ ዘሎ ንሕና እኮ ምስ እስራኤል ሰላም ክንገብር ፀገም የብልናን መጀመርያ ግን ፈለስጤም ገለ ነገር ክትግበር ኣለዋ ንፈለስጤም ጉባኣ ክወሃባ ኣለዎ ፈለስጤም ቦታ ክትረክባላ የብሉ ኣለዎ ባት መን ይስማዕ እዮም ከምኡ ዝበሃል የለን ንፈለስጤም ወላ ሓንቲ ከይገበርካ ቀዛ መዓልታዊ እናተደብደበ ነተንያው ዶናልድ ትራምፕ ንስዑድያ ኢዳ ዓፂፉ ያላ ናይ እስራኤል መጋበርያ ኩን ይብሎም ኣሎ እዚኣ ድማ ከባድ እያ ንስዑድያውያን ኣብ ዝዋን እዚ ሓደ እቲ ኣብ ዓይኒ ዝምዕራባዊ ዓለም ኣብ ዓይኒ ኣሜሪካ እትያ ኢማራት ትደፍኦ ዘላ ኣጀንዳ ማለት እዩ so that is going to be a little bit difficult just give me a second. As Riyadh refuses recognition, Islamabad faces less pressure to normalize ties with Israel immediately. And this kind of reveals a major shift that is happening globally. Even America's closest allies, they are becoming more independent and willing to publicly resist Washington's demands. And eventually, ladies and gentlemen, symbolic escalation can accidentally become real war. And while Hormuz moves closer to military disaster, ከምዚ ትሪእዎ ዘለኹም እዚ ጉዳይ እዚ ማዕዝናቱ እናቀየረ ናብ ዝኸበደ ደረጃ እንዲ ዝኸይድ ዘሎ ግን እቲ ኤንድ ኦፍ ደ ደይ እዚ ጉዳይ እዚ ቀሊል ክኸውን ከም ዘይኮነን በብዙሕ መንገዲ ናብ ዝተፈላለየ ማዕዝናት ክትርጎም ዝኽእል ኩነታት ኢና ንርኢ ዘለና ብሓፈሻ እዚ ናይ ማእከላይ ምብራቅ ኩነታት መወዳእቱ እንታይ ክኸውን እዩ መጀመርያ ናብ ሓድሽ ኩናት ናይ ምምላስ ተኽእሎ ዝዓበየ ይብሉ ኣለዉ እሱ ጥራይ ግን ኣይኮነን ናብ ሓድሽ ኩናት ምምላስ ጥራይ ደይኮነ እዚ ነተንያሁ እዚ ኩናት ክጅምር ከሎ እንታይ ኢሉ ነይሩ ካርታ ናይ ማእከላይ ምብራቅ ክቕየረሉ ዝኽእል መንገዲ ኣሎ ይብል ነይሩ maybe they are right maybe there is a possibility ነቲ ካርታ ክቕይርዎ ይደልዩ ኣለዉ እሱ ከዓ ብሓይሊ ክገብርዎ ኢራን ስለ ደየፍቀደት ሕጂ ብሓባቢልካ ብጥበብን ብምድንጋርን ክገብርዎ ይደልዩ ኣለዉ ስለዚ ዶናልድ ትራምፕ ነዚኦም ሰባት እዚኣቶም ይሰምዕ ዘሎ and the Jews live together where it becomes a center of power economically, not a powder keg. And once you put Iran in a box, and he's going to do that, we're going to have peace between Saudi Arabia and Israel. Nobody thought that was possible. I believe it's possible. And there's one guy can do it, Donald Trump. You know, I don't think people really realize the extent. Weren't you the first person after 2020 to say, you've got to try this a third time? Would Justice ብሓፈሻ ከም ትሪእዎ ዘለኹም ንስዑድያ ዘይደልይዎ ከኒና ንሕማሞም ዘየድሊ ንፀገሞም ዘየድሊ ከኒና በፍንጫ ብልዕዎ እያ በፂኣቶም ዘላ ስዑድያ እንታይ ክገብሩ ይኽእሉ ዲሌይ ታክቲክስ ኖ ክብልዎ ይክእሉን እዮም ዶናልድ ትራምፕ ብርግፅ እምቢ ክብሉ ይክእሉን እዮም ምክንያቱ መዓት ቪልነራብሊቲ መዓት ቅልዑነት ኣለዎ መሓመድ ብን ሰልማን ብዓብዩ ንሃገሩ ሓድሽ ቁጠባ ክሃንፀላ ኣብ ማእከል እዩ ዘሎ so all the investments all the projects all the things can have ናይ ብሓቂ ሕማቕ ነገር ክጋጥሞ ይኽእል እዩ ስለዚ ንዶናልድ ትራምፕ ምቕያምን ምቁጣዕን ኣብዚ እዋን እዚ ዘዋፅኦ ኣይኮነን
ስለዚ ብዙሕ ብኮታት ከም ዘለዎ ይፈልጥ እያ ብተዓዲ ነቲ ብኮታት ድማ ኣሜሪካ ክምዝምዝዎን ፀገም ክፈጥሩሉን ኢቨን ነቲ ሃገር ፋሕፋሕ ክትብሉ ከም ዝኽእሉ ይፈልጥ እዩ that's why መጀመርያ ሴኩሪቲ ወታደራዊ ዓቕምናቱ ክሕይል ክኽእል ኣለዎ ፀጥታዊ ቁፅፅርናቱ ክሕይል ክኽእል ኣለዎ ቴክኖሎጂካዊ ዓቕምናቱ ክሕይል ክኽእል ኣለዎ ቁጠባናቱ እውን ክቕይር ክኽእል ኣለዎ ስለዚ ንዶናልድ ትራምፕ ከተቐይምን ከተቆጥዕን ደዋፅኦ ኣይኮነን at the same time ዝዓበየ ዕዳጋናቱ እስላማዊ ዓለም እዩ ንህዝቢ እስላም ብምልኦም ምስቲ ናይ ኣብ ልዕሊ ፈለስጢን ዝወርድ ዘሎ እሞ ምስቲ ናይ ሕጂ ለንቀና ኣብ ሓጃን ዘሎ ገለመለ ዘሎ ኣብ ከምዚ ኩነታት ምስ እስራኤል ዝምድና ክትገብር ምፍጣር ኣዝዩ ከቢድ እዩ እንተወሓደ ክሳብ ነተንያሁ ምርጫ ዝገብር ግዜ ክደልዮም ግዜ ክመጡ ክፍትኑ እዮም ስለዚ መሐመድ ቢን ሰልማን ካብዚያ ጉዳይ እዚኣ ብኸመይ ክወፅዩ ኣዝዩ ኣገዳሲ ክኸውን እዩ ዶናልድ ትራምፕ ወላው ካብ ውሽጡ ኣዝዩ ተቆጢዑ ክህሉ እንተኻለ ዓብዪ ኢሉ ክምልሰሉ ትፅቢት ክግበር ኣይኮነን ዶናልድ ትራምፕ ድማ ነቲ ኩነታት ዝረኣየ ዝመስል ግዜ እውን ስለ ዘይብሉ ኣግሬሲቭሊ እዩ ዝገድዶ ዘሎ ናይ ብሓቂ ብዙሕ ምክትታል ዘድልዮን تعزبت زدليون قد عايزي. Trump is saying they owe it to us. The Saudis are saying to themselves, Trump owes us. Trump and the U.S. and Israel dragged Gulf Arab countries into this war. They didn't ask to join the war, but they were attacked by Iran. They were consulted. By all reports, they were consulted in the lead-up. Even if they were consulted, their consultations weren't taken into consideration in the بحفش دونالد ترامب بزح غيرنا لو بينا زبل زلو بقمت على يوتن هجرات خليج تبديلا كم زلوا بزكوينات يزردهم سلازي زقود دايزي كبيت كونيو إسراء هجرات عرب دما بزح ليفرج علوم نتايكو قبريهم نبيك خديهم نجزيز قدف كوينو تقول دايجن أزيو سنسيتيف زلو كارن أفريقيا دما اتنيكس تشابتر نايزي نا اكستنشن نايز ما كلاي مرا سرزخونه نعناون بتزاوري عبد الوا كل ويو زخول أب كارن أفريقيا زقبر زلو دما مزكة التحازو تغل حجي نابزو بانا أدنت أتوكرنا نغيز كنتاي كبرالو let's go. The Red Sea has always been important for global trade, but today its strategic value is growing rapidly. This corridor connects Asia, the Middle East, Africa, and Europe through one of the world's busiest maritime routes. Oil tankers, cargo ships, military fleets, and global supply chains all pass through this region. At the center of this maritime corridor is the Bab el-Mandeb Strait, a narrow gateway connecting the Red Sea to the Indian Ocean. If instability affects this route, the impact can spread across global markets very quickly. And recent regional tensions have reminded major powers. كم تريوا زلهم علم نيك أي بحرن نقرن أفريقيا بين عينيات تمتو زلان دحريلكم كله أتوكرون أبكرن أفريقيا زلو بتي منصر أب وشمت حرموز أجات إمزلو وتسيت نايت زجات من مسمني بأسالو ديكونه علمنا بسنك التباسي انتهي سقم كوردا كيلو نفس وقت هجر أب غواتيمالا زلو أب تشيلي زلو أب فيتنام زلو أب نيوزيلاند زلو أب نرويج زلو سويدن زلو كله انت عينت كالكوليشن يزقبر انت عينت مسمرنا ينقدي اللو ريكاليبريت كم بحدش انفستيجيت كقبر يقبرلو سويدن نابيرترا زنت أزلو بتدقاقامي نيرتراويان فلوي فقر سلا تسمعوا ما يكون ويون زخدوا زنبرو ترديوهم حجي نيرتراويان مسيرترا صبغ مقباري حش الناس لازم يكونوا no it is about their interests باب المندب أبوش متحرموز أقاد يمزولو انتاي تساقام امتصير لهم قالو كابون العلي مسمرنا ينقدناتهم أباب المندب يزمركوس سلازي أبوش متحرموز مس إيران يكون مسكالت بوزم دنا زي من باركا ولا حنت خدقبر زي تغل حدا قالنا وردكا سويل كاتراي كتس بيز قبركا عبت أولا تسأنيكا مسير ترى تسأنيكا بس جبتي بسكالك تقبل تسأنيكا نبقى بحري نتوكو نتات نخد كير تفل عليه كارت خد كم تخل عبت أولا ونكتقدم تخل سلازي إيرترا أبزو قدايزي عابت تطلع بالنت اللوا now this is one part the second part علمنا تمتوزالا لنكني بحماق يخون بتصبق إذا قدايزي what is going on أبيتبيا Coming elections, I sat down with the Secretary General of the EPRP, an opposition party that says that the necessary preconditions for a democratic vote have not been met, and called for a nationwide protest calling for the release of political prisoners, restrictions to be lifted from the press, and an end to the conflict across Ethiopia. But the party is still haunted by a protest that it held in 2024. Yes, we are. In focus to the Horn of Africa, on the 1st of June, Ethiopia goes to the polls. It is Africa's second most populous nation, with over 130 million people. Elections are supposed to be a democratic process,
that the opposition in Ethiopia says that the game is already rigged. ምርጫ ክግበር ኣብ ኢትዮጵያ ምድላዋት ይግበራሎ እንተወሓደ ሽማዊ ምርጫ ማለት እዩ ዳርጋ ሚድያ ናይ ዓለም እውን ብትክክለኛ ሽሙ ንክገልጹ ኣይተሸገረን ኣሎ ፌክ ሚድያ ፌክ ምርጫ ምዃኑን ዶናልድ ትራምፕ ብዓቢ ደረጃ ክዕወት ምዃኑ they already know ስለዚ ኣርቲክል ድሕሪ ኣርቲክል መዓልታዊ ዝወፅእ ዘሎ ኢትዮጵያ is about to hold another sham election ሓደ ፌክ ምርጫ ከተካይድ ምዃና መን ክዕወት ምዃኑ ብክንደይ ክዕወት ምዃኑ ንምግምጋም ድማ ኦልሬዲ ጋሕዲ ኮይኑሎ ኢሎም ኣለዉ ኣብይ ኣሕመድ ምስ ኣብይ ኣሕመድ ዝወዳደር ዘሎ ኣይናይ ኣብይ ኣሕመድ ክዕወት ድማ ንግዜ ጥራይካ ክትቦ ዘለካ ግን ኣገይ ምርጫ ይግበር ኣሎ ኤውሮፓ ሕብረት ኣነ ክዕዘብ ኣይደልን ኢሉ ምክንያቱ ጽቡቕ ምርጫ ኣይኮነን ኢሉ ካልኦት ሓይልታት እውን እቲ ምርጫ ትርጉም የብሉን ክብሉ ጀሚሮም ኣለዉ ብዙሓት ትካላት እቲ ምርጫ ሽማዊ ጥራይ ዘይኮነስ ትርጉም ዘይብሉ ምርጫ ምዃኑ ይነግሩ ኣለዉ ስለምንታይ የስ ኣብ ኣፍሪካ መብዛሕትኡ ምርጫታት ፌክ እዩ ገለዮም ዝብልዎ ኣብ ካልእ ዓለም እውን ኣነ ግምታት ኣለኒ ብውሑድ ኣብ ኣሜሪካ ንሪኦ ዘለና ብገንዘብ ዝግዛእ ምርጫ እምበር ምርጫ ይረአና ምርጫ ናይ ብሓቂ ኣብ ኣሜሪካ ትክክል ነይሩ ተዝኸውን ሓሳብ ንሓሳብ እንተጋጠመ መን ዝያዳ ገንዘብ ኣለዎ ተራ ገንዘብካ ኣይኮነን ጅስት $1 trillion የድልየካ ክትምረፅ መን ኣለዎ $1 trillion ነባዲ ስለዚ ኣብ እግር ሃብታማት ኬትካ ማዕኮሮን ክትልሕስ ክትክል ኣለካ ትምረፅ that's it ዘረባ የለ ላግፂ የለ ገለ የለ and this is the democracy they want to sell ክሸጡልካ ዝደልዩ ዲሞክራሲ እሱ እዩ ገንዘብ ዘለዎ ኢንፋክት ስለምንታይ ዲሞክራሲ ይደልይዎ ኣነ ድሕሪ ነዊሕ ምርመራን ኣስተንትኖን በፂሕየ ዘለኹ ሃብታም ድሕሪ ኮንካ ዲሞክራሲ ብጣዕሚ ዘድልየካ ስለምንታይ ከምኡ ይብላ ኣለኹ ምክንያቱ ብገንዘብካ ድሌትካ ክትገብር ትኽእል ኢኻ ስለምንታይ ከምኡ ብላካ ኣለኹ መሲልካ ዲሞክራሲ እንተደይ ኮይኑ this is very important ሰብ ዘይሰብለሉ ሓደ መራሒ ወይ ሓደ ንጉስ ዘለዎ ተሃገር ክንዲ ዝሃብተም ክሃብትም you are under that power እታ ሓይልቲ ኣብ ልዕልኻ እዩ ወላ እኳ ብገንዘብካ ብዙሕ ክትገብር ትኽእል ተኮይንካ ሃገር ኣቢትካ ኣይኮነት ዲሞክራሲ ተኮይኑ ግን መራሒ ካብ 4 ዓመት ስለ ዝቕየር ሃብታም ድሕሪ ኮንካ ሃገር ንስኻ ኢኻ ተመሓድር ስለምንታይ እቲ ብስልጣን ዘሎ ተደይፈቲኻዮ ከመይ ጌርካ ትዕንዎ ትፈልጥ ኢኻ ካልእ ድማ ተምፅእ ሓንቲ ደይፈልጥ ዕሸል ኣምፂኻ ኮፍ ተብሎ ከም ድሌትካ ጌርካ ትዝውሮ ካብዚ ዝበልፅ እንታይ ኣሎ ኣይትዕመየሉ ኣይትንቀፈሉ ካልእ ሰብ ዝሕመስ ዝንቀፍ ዝፅረፍ ኣብታ ኩርሲ ተውርድ ንስኻ ድማ ከይተረኣኻ ብድሕሪ መጋረጃ ድሌትካ እናገበርካ ትቕፅል ገበን ክትገብር ትኽእል ገለ ክትገብር ትኽእል ወላ ክትዕምፅ ትኽእል ሕጊ ቤት ፍርዲ እውን ኣቢትካ እዩ ኣሚን ነፃ ዝኾነ ቤት ፍርድን ገለ እንተዝህሉ ኣብ ኣሜሪካ እዞም ናይ ኤፕስቲን ገበን ገይሮም ዝበሃሉ ዘለዉ ሽሞም ወፀ ገበን ፈፂሞም ተባሂሎም ድማ ሕጊ መቐረቡ ዶናልድ ትራምፕ ንዖም ክከላኸል ነቲ ኩሉ ማጋይ ናብ ስልጣን ዘምፅኦ ጉሒፍ ኣሎ እንታይ ዘርእየካ ዲሞክራሲ ማለት ገንዘብ ንዘለዎ ብድሕሪ መጋረጃ ነቲ ሃገር ከም ማሕደር ዝበለፀ ዕድል እዩ ዝበሉ ሃብታማት ድማ ተማኺሮም ብሓደ ክኸዱ ይኽእሉ እዮም ስለዚ ብሓደ መንገዲ ክትሪኦ ከለካ እቲ ዲሞክራሲ ንገንዘብ ዘለዎ ምቹእ እዩ ድኻ እንድሕሪ ኮንካ ሜቢ ይመርፅ ኣለኹ ኢልካ ክትሕጎስ ትኽእል ኢኻ ግን if you're a billionaire ከም ኢለን ማስክ ተኮይንካ ዲሞክራሲ ብጣዕሚ ፅቡቅ እዩ ንስኻ ዘይትፈትዎ መራሒ ኣብ ስልጣን ተመፅኡ እንታይ ትገብር 4 ዓመት ትፅመም then you're going to throw him away so the game is ብከምዚ መንገዲ ስለ ዝኾነ በንፃሩ ሓደ መንግስቲ ተኮይኑ ሓደ ንጉስ ተኮይኑ ደረይፈቲኻዮ ስልጣን ስለ ዘለዎ ከባርረካ ኽእል እዩ that's it go to China there's a powerful government you can be a billionaire maybe a trillionaire ክትኮን ትኽእል ቦታኻ ግን ፍሉጥ እዩ ፖለቲካ ናትካ ቦታ ኣይኮነን so ፖለቲካ ናቱ ቦታታት ኣሎ ፕሬዚደንት ሺ ነጊርዎም እዩ ናይ ቤት ፅሕፈት ናይ መንግስቲ ሒዝካ ሚልዮነር ክትከውን ከይተሓስቦ ጭርሖ ናይ ፕሬዚደንት ሺ ከመይ ዝብል ናይ መንግስቲ ስልጣን ዝሓዘ ሲቪል ሰርቫንት መፅኡ ሚልዮነር ክኸውን ኣይክእልን ኢሉ ሚልዮነር ክትከውን ተደሊኻ ኪድ ኣብቲ ፕራይቬት ሴክተር ተዲኻኒ ኦኬ ሃብታም ኮይንካ መፂኻ ፖለቲካ ከተገልግል ትኽእል ኢኻ ሃብቲ ክትክዑ ከተኽዕብተሉ ኢልካ ትመፅኦ ቦታ ግን ፖለቲካ ኣይኮነን ኢሉ እዚኣ ነገር እዚኣ ድማ ናይ ብሓቂ ኣብ ተግባር ተተገይራ ብልሽውና ክጠፍእ ይኽእል እዩ እዚ ማለት ነቶም መራሕቲ ቤተ መንግስቲ ዝሰርሑ ኣብ ናይ መንግስቲ ስራሕ ዝሰርሑ ፅቡቕ ሂወት ኣይትሃቦም ማለት ኣይኮነን ደቆም ፅቡቕ ዘምህሩሉ ፅቡቕ ጥዕና ቤነፊትስ ኩሉ ሃቦም but they don't have to be filthy rich ኣዝዮም ሃብታማት ከም ድሌቶም ዝንቀሳቐሱ ክኾኑ የብሎምን ስለምንታይ መጀመርያ ቤት ፅሕፈት ናይ መንግስቲ ናይ ህዝቢ ኣገልጋሊ እንድሕር ኮንካ ሚልዮነር ክትኮን ኣይፍቅደልካን እዩ ደሞዝ እዩ ዘለካ ጽቡቕ ህይወት ክትነብር ትኽእል ኢኻ መንግስቲ ስለ ዝኸፍሎ ግን ሚልዮነር ኮይንካ ከም ድሌትካ ቫኬሽንን ገለን ክትከይድ የብልካ ስለዚ ኣብ ፕራይቬት ሴክተር ከይዱ ከም ድሌቱ ክትዓፃፀፍ ይኽእል ተሰሊጥዎ ሕጊ ተውፅእ በቲ ሕጊ ተፃዊቱ ተተዓዊቱ ፋይ እንታይ ንማለት ኩሉ ዝንሪኦ ዘለና
እቲ ምርጫ ዝበሃል ክሳዕ ክንደይ ፌክ ምዃኑ ተዓለም ድሮ ንብልጽግና ከይተበገሰ ክነግርዎ ጀሚሮም ኣለዉ ንመጀመሪኡ history of staged elections ኢትዮጵያ ድማ ንመጀመሪያ ኣይኮነትን ኩሉ ግዜ fake election ምስ ሃለዋይ ካብ 95 ጀሚሮም ኣብ 2021 election result in the Prosperity Party 96.8 of the seats ኣብ ቀዳማይ ምርጫ ናይቲ ብልጽግና ዝተገበረ ናይ ኢትዮጵያ ኣብ 2021 96.8% ናይቲ ኾራሲ ብልጽግና ይወሲድዎ ምርጫ ኢልካ ክጽውዖ ኣይትኽእልኒ ኸዚ 96% እንድሕር ትወስድ ኮንካ ምርጫ ኣይኮነን just a joke ቀፂልካ the illusion of choice ከምዚ ብልጭልጭ ዝብል ነገር ጌርካ the national board blah blah is accused of being a tool for the government እቲ ናይ ምርጫ ቦርድ ዝበሃል መሳርሒ ናይ መንግስቲ ይብልኩም ኣሎ ያ ናይ ዴሞክራሲ ጆርናል ዝበሃል ጸሓፈ እዩ tactics burdensome registration harassment of real opposition blah blah ኩሉ እቲ ዝግበር ፌክ ዝኾነ ተወዳደርቲ ብትክክል ክወዳደሩ ከም ዘይክሉን ናቶም ዕላማ ናብ ህዝቢ ከቅርቡ ከም ዘይክሉን ንመለስ ጃብታ ጀሚራቱ ዝነበረት ትክክለኛ ምርጫ ከም ዘይኮነ Yes, we are scared that imprisonment and even assassination is going to happen to the leaders because it's already been done before. 2 years ago, we tried to host a rally here in Addis. እዚኣ ምስጢረ ስላሴ ትበሃል ዓብይ ኣቴንሽን ናይ ሚድያ ትረክብ ዘላያ ወላ እኳ ንብልጽግና ናይ ብሓቂ ፀገም ትኾነሉ እንተላ maybe ድማ ብድሕሪ መጋረጃ ንኽተምስል ትገብሮ ዘላ ክኸውን ይኽእል ግን ናይ ብሓቂ ኣብ ቅድሚትና መፀት ነቲ ብልጽግና ትክክለኛ ምርጫ ከምዚ የለን ፌክ ምርጫ ምዃኑን እንድሕሪ ሓሳብካ ክትገልፅን ዝያዳ ክትገብርን ሃገር ድማ ንፍትሓዊ ዝኾነ ፌር ዝኾነ ምርጫ ዝምችእ ናይ ፀጥታ ኩነታት የብላን እዮም ዝብሉ ዘለዉ ናው ኣብዚኣ ከረዳእኩም እየ ኣሜሪካ ነዚ ምርጫ እዚ ይድግፍዎ ከም ዘለዉ ራእዩ ብዓብዩ ነዚያ ክብለኩም ኢለ edge of Lake Tana here in Bahir Dar. The first time that I had the opportunity to come to Bahir Dar during my tenure here, and I am thrilled. I look forward to coming to the capital of Amhara, the home of Gojam for so long during the entirety of my tenure as ambassador here in Ethiopia, and we've been able to figure out how to do it. The response to my visit, እቲ ሓቀኛ ኣመሓዳር ናይቲ ዓዲ ድማ እቲ ምርጫ ብፍላይ ኣብ ክልል ኣምሓራ ንህዝቢ ዝውክል ምርጫ ኣይኮነን ምክንያቱ ክልል ኣምሓራ 90 ዓመታዊት ፋኖ ዝቋፀሮ እንድሕር ኮይኑ ከመይ ጌርካ ምርጫ ክትገብር ትኽእል ንዝብል መንግስቲ ዝቋፀሮ እቲ ምርጫ ድማ ንህዝቢ ንክልል ኣምሓራ እውን ዝውክል እዩ ንክበሃል ምንታን ኣምባሳደር ናይ ኣሜሪካ ኤርቪን ማሲንጋ ናብ ባህር ዳር ከይዱ ምስቲ ኣመሓዳር ናይቲ ክልል ይራኸብ ኣሎ እቲ ቦታ ድማ ድሕሪ ክንደይ ብድሆታት ናብ ፅቡቅ ደረጃ ይመፅእ ከም ዘሎ ብላብላ ምስ ህዝቢ ከም ተራኸበ ገለገለ እዩ ዝነግር ዘሎ that tells you something already ምርጫ ፌክ እንትኾነ ተቐባልነት ክህልዎ ከም ዝኾነ ብልጽግና ኣብ ስልጣን ክቕፅል ይደልይዎ ከም ዘለዎ this is already a clear sign ማለት እዩ እቲ ብልጽግና ፌክ ይኹን ይኹን ክመስል ክግበር ስለ ዘለዎ አሚን ምርጫታት ሽማዊ ምርጫ ኣብ ኣፍሪካ ንቡር ነገር እዩ ዘገርም ነገር የብሉን ኣብ ኡጋንዳ ዘሎ ፕሬዚደንት ቅድሚ ፕሬዚደንት ኤርትራ ናፃ ቅድሚ ምዃነ ፕሬዚደንት ዝኾነ ዩዌሪ ሙሴቪኒ ክሳብ ሕጂ ኣብ 7 ዓመት ዲገለ ምርጫ ገይሩ ቅድሚ ሕደ ተዋርሕ ድማ መበል ክንደይ ግዜኡ ተመሪፅ ኣሎ ማለት እዩ ሶ ኣብ ካሜሩን ድዩ ገለ ካኸም ኣሎ ሓደ ፖል ቢያ ዝበሃል ዳርጋ ካብ ኩርሳ ይለዓልኒ ኣብ ዝሓለፈ ምርጫ ክጉስጉስ ሓይሊ ስለ ዘይነበሮ ብሮበት ገይሮም ወይ ከዓ ገለ ንዑ ዝመስል ክዳን ዝተኸደነ ገይሮም ይገብሩ ነይሮም ሶ ማች ሶ ግን ናይ ኣሜሪካን ናይ ፈረንሳይን ደጋፊ ስለ ዝኾነ ዲሞክራሲ ኣለዎ ተባሂሉ ዝጥቀስ እንታይ ክብለኩም ኢለ ኣብ ኤርትራ ምርጫ ዘይብልካ ናይ ኢትዮጵያ ስለምንታይ ተሽከዓለሉ እንድሕር ኢሎምካ it's not different ስለምንታይ ገንዘብካ ተባኽን እየ ዝብላኒ just be yourself እዚ ምርጫ ኣይኮነን but if you pretend like this ዓለም ተቐበለካ ኣብ ገለ ፖይንት እውን ተዛሪበ ነይራኒ ሓደ ግዜ ኣብ ኤርትራ ወላ ፌክ ምግባር እውን ኣድላይ ምኾነ ነይሩ ባህላይ because the world understands that fake እንተጌርካ ወላ ፌክ ኢሎም ትበሉ ንምስረብሖም ፅቡቅ ድሕሪ ኮንካ ሸለል ብሉካ እዮም now ስለምንታይ ኩሉ እዚ የምፃልኩም ኣለኹም ምሳና ብዙሕ ከተሓዝዎ ይፍትኑ ስለ ዘለዉ and we will see በናይ መንገዲ ምሳና ከተሓዝ ኽእል እንታይ ይርክብ ክህልዎ እዩ ምሳና ንዓና ብኸመይ ክፀልወና እዩ ንግዜ ክንገጥፎ ኢና ግን ብሓፈሻ ዓለም ነቲ ናይ ብልፅግና ድራማታት ፅቡቅ ጌራ ተረዲኣቶ ኣላ ዝግበር የለን እቲ ኩነታት ናይ ሴኪሪቲ ፀገም ናይ ካልእ ፀገማቱ ኣብ ከቢድ ብድሆ ከሎ ነዚ ዝገብሮ ዘሎ ስለምንታይ ሸለል ኢሎም ይርእይዎ ኣለዉ ካልእ ኣርስቲ ነቲ ዕላማ ናቶም ቤተር ሰርቪስ ስለ ዝገብር ናው እስከ ቶም ጥፊ ኢሎም ዝቆነዩ ፕሮፓጋንዲስት ንስማዕ እዮም ችለትን ነገር አስጨንቆት ኢሳያስ ምን ያለው በጥንቃቄ ማጤን
ከስፔኩሌቲቭ ኮንክሉዥን መታቀብ ያስፈልገናል እያለ ያወራል። እነሱ ገብቷቸዋል። ምን አሉት? ከዛ እነሱ ኖርማላይዜሽን ብለው መጡ። ኤርትራ ጋር ያለው ግንኙነት እንዲሻሻል ከተፈለገ 3 ነገሮች ናቸው ያሉት። አንደኛ ኖርማላይዜሽን የኤሪትሪያን ስቴት አሉ። ምን ማለት ነው? በቃ ኤርትራ እንደ ሀገር ስቴት አይደለችም። የሀገርነት የመንግስትነት ባህሪ ሊኖረው ይገባል። ኖርማላይዜሽን ማለት እረቃ ነው። ማረቅ ማለት ለኢሳያስ ሞት ነው። አንድ እንታይ እስከ ክብሉ ጀሚሮም አለው። ኣነ እኳ ማለት እቲ ሓደ ካብቶም ሰኽራማት ክትብሎ ትኽእል ኢኻ፣ ግን ሓቂ ንምዝራብ ኢንቴሊጀንስ ናይ ዓቢ ናይ ዝቴልኩም ናይዚ ዓቢ ኸውን እዩ። ገለ ካብቶም ሰኽራማትን ገለን ክትብሎ ትኽእል እዮም። ክዛረብ ከሎ ቁሩብትለይ ካብታ ዓቢ ክብሎ ዝኽእል ንላዕሊ ክብል ዝኽእል እዩ። ስለዚ እቲ ዘረባ ናቱ ኣት ፌስ ቫልዩ ከምቲ ዝብሎ ጌርኩም መወሰዱ እንታይ ይብላ ኣሎ? ኤርትራ ምስ ኣሜሪካ ትገብሮ ዘላ ዝምድና ንፕሬዚደንት ኢሳያስ ዓብዪ ስግኣት ክኾነ ይኽእል እዩ። ዳትስ ዋይ ድማ ኣይደልዮን ደሎ ይብሎ። ነታ ዘረባ ናይ ፕሬዚደንት ኢሳያስ ብትክክል ዝተረድእዋ ኢትዮጵያውያን እዮም ክነግረኩም። ፕሬዚደንት ኢሳያስ ለውጡ ከም ዝገበራ ብዘረቡ ተደጋጋሚ እዮም ዝዘረብኩም ዘለዎም ርእሲ ዘለዎም ናይ ብልፅግና ካድረታት ቀደም ንኣሜሪካ ኮንፈረንስ ዝገብራ ዝገጥማ ወይ እውን ኣንፃራ ዝዛረብ ዝነበራ ብዝዋን እዚ ስፔኩሌቲቭ ሕቶታት እዩ ዘልዕል ነይሩ። ከምዚ ይብል እምበር ወሳንን ፍርዲ ይህብ ኣይነበረን። ስለዚ ምስ ኣሜሪካ ኣዘራርቡ ቀይሩ እዩ። እዚ ድማ ምስ ኣሜሪካ ናብ ፅቡቅ ኩነታት ይኸይድ ከም ዘሎ ዘተንብህ እዩ። ግን እቲ ፅቡቅ ነገር ድማ ንፕሬዚደንት ንኤርትራ ኣሜሪካ ትደልዮ ደላ ኩነታት ንኸተግብር ክከብዶ ስለዝኽእል ከቢድ ክኸውን እዮም ዝብሉ ዘሎ። ሓደ ኤርትራ ኩሉ ስርዓታት ናታ ከተመሓይሽ ክትግደድ ስለዝኾነት ይብላ ኣሎ። መጀመርያ ኣሜሪካ ምሳኻ ክሰርሕ ዶናልድ ትራምፕ ክሊርሊ ነጊሩና እዩ ነታ ሃገር ከም ዘላታ እያ ዝቕበል ኢሉ። ክንደይ ግዜ ምፅልኩም እያ ነታ ሃገር ከም ዘላታ ኢና ንቕበል። ንሕና ሓድሽ መንግስቲ ሓድሽ ስርዓት ክንፈጥር ኣይንደልን ኢና። እታ ሃገር ከም ዘላታ ተቐቢልና ምሳይና ክንሰርሕ ዲሞክራሲ ክንዝርግሕ ወይ እውን ሃገራት ከነስተኻኸል ዕላማና ኣይኮነን። ቅድሜና ዝነበሩ ዝገበርዎ ይኣኽሎም ንሕና ክንሰርሖ ንደሊ ነታ ሃገራት ከም ዘላታ ተቐቢልና ምስኣተን ኢና ክንሰርሕ ኢሉ ነይሩ። ስለዚ ናብ ኤርትራ ክመፅእ ከሎ ና ገኖ ዱ ኤኒቲንግ ምስ ኤርትራ ክሰርሑ ዝደልዩ ዘለዉ ፕሬዚደንት ኢሳያስ መራሕናታ ምዃኑ ፖለቲካል ስትራክቸር ናይ ኤርትራ ፈሊጦም ኣሎ ኤቭሪቲንግ there's no demands ዝንዝም ግበር ዝበሃል የለን። ኤርትራ ከም ዘላታ ኢና ንቕበላ ኢሉ። ስለዚ ኣሜሪካ ብቕኑዕ መንገዲ እዮም መፅኦም ዘለዉ። ኤርትራ ድማ ብቕኑዕ መንገዲ ኣቕሪባቶም ኣላ። መጀመርያ እዚ ነገር እዚ ሃንደበት ኣሜሪካ ሓሲባ ስፕራይዝ ኢላ ምስ ኤርትራ ስምድና ክገብር ትብል የላ። ብድሕሪ መጋረጃ ነነዊሕ ዝተሰርሐሉ እዩ። this is the thing that people are missing። ብዙሓት ሰባት ዝጋገይዎ ዘሎ እዚ እዩ። እዚ ጉዳይ እዚ ብድሕሪ መጋረጃ ንኣዋርሕ ዝተዘርበሉ እዩ። they were taught ምስ ኤርትራ ይዘራረቡ ነይሮም እዮም። ዲማንድስ ናቶም እንታይ እዩ? ምስ ግብፂ ይዘራረቡ ነይሮም፣ ምስ ዑድያ ይዘራረቡ ነይሮም። ሌፍት ኤንድ ራይት ነዊሕ ዝተዘርበሉ ጉዳይ እዚ ዳትስ ዋይ ድማ ምስ ኤርትራ ዝምድና ክቕይሩ ጀሚር ደልዮም እምበር ሳክት ኖዌር በቃ ፅንፅን ኢሎም እስከ ምስ ኤርትራ ዝምድና ክንገብር ዝተባህለ ኣይኮነን። this is a well programmed ነዊሕ ዝተሰርሐሉ እዩ። ስለዚ ኤርትራ እንታይ ክትገብር እያ? እሶም እንታይ ክገብሩ እዮም? እንታይ ክግበር እዩ? እንታይ ክግደፍ እዩ? ኣበይ ክብፃሕ እዩ? ተዘራሪቦም እዮም ገይሮም ብልፅግና ኣቕሎም ፀይብዎ ዝገብርዎ ዘለዉ ዘረባ ክሳዕ ክንደይ ፋሒላቶም ከም ዘላ ንክትፈልጡ ኢለ ዘምፃልኩም ዘለዉ። ግን እንተወሓደቲ ዝብልዎ ዘለዉ ኣገለገሊኡ ትርጉም ስለ ዘለዎ እዩ። ካልኣይ ፓርቲ ቱ ኖርማላይዜሽን ኦፍ ባይላተራል ሪሌሽንስ ዝብልዎ ዘሎ ከስማዓኩም እየ። ኖርማላይዜሽን ኦፍ ባይላተራል ሪሌሽንስ the focus heavily on repairing its ties with Ethiopia, especially regarding the maritime access and the modalities of Ethiopia using the port of Assab። ካልኣይ ድማ ቁፅሪ ሓደ ዝብልዎ ዘለዉ ኤርትራ ስርዓታት ናታ ሲስተማ ክትቅይር ኣሎ ብላብላ ከምኡ ዝበሃል ነገር ኣይሰማዕና ኣይረኣና። ካልኣይ ድማ ምስ ኢትዮጵያ ዘሎ ዝምድና ድማ ክዕረ ክኽእል ኣሎ። የስ ኤርትራን ኢትዮጵያን ዘለዎ ኩነታት ክዕረ ኣለዎ። ግን ናበይ ክዕረ ዘሎ? ናብቲ ኣብይ ኣሕመድ ኣብ 2008 ዝፈረመሉ ዝተቐበሎ ናብኡ ክምለስ እዩ። ኤግዛክትሊ እንታይ ኢሉ ፈሪሙ? ሉላውነት ናይ ኤርትራ የኽብር ውዕል ኣልጀርስ ዝተፈረመ ዶ ድማ ውዱ እዩ ከነተግብር ኣለና ኢሉ። ነዚ ነተን 5 ፒለርስ እንተተግቢርካ ኤርትራ ምሳኻ ፀገም ይብላ። ካብቲ ኩነታት እትወፂኻ ኣብዚ የድሊ ዕብዳን ሸብዳዕዳዓት ኢኻ ዘለኻ ንስኻ ኢኻ። መወዳ ሳልሰይቲ ድማ እንታይ ይብላ? the port of Assab dilemma. The speaker asserts that the Isaias issues external threats of losing the Assab port as a political tool to justify poverty control blah blah. ብሓፈሻ agreeing to share the port modalities would dominate this pretext። ታይም ዝብሉ ዘለዉ ኤርትራ ሰላም ተረኺባሲ ናይ ኤርትራ ፕሬዚደንት ኣብ ስልጣን ናይ ምፅናሕ ምክንያት ክፀበዩ ይብሉ ኣለዉ። I really don't understand what they're talking about። ኤርትራ ሰላም ተረኺባ ህዝቢ ኤርትራ ናይ ስልጣን ፅምእ ዘለዎ የለን ማለት ያለኮነ ዘለዎ ፅምእ ናይ ስልጣን ዘለዎ ኣሎ እዩ። ዝበዝሕ ህዝቢ ኤርትራ ግን ኤርትራ ሰላም ኮይናትሉ ክሓርስ ክዘርእ
ሕርሻ ክገብር ትካል ክገብር ቢዝነስ ክገብር ክመሃር ክምዕብል ዳኣምበር ካልእ ሕልምታት ዘለዎ እዚ ውሕድ እዩ ብኻልእ ዘራርባ ኤርትራ ሰላም ኮይናትሉ ነቲ መንግስቲ ትዝተዓመን እዩ እዚ ኩሉ ሰራዊት ብጥርሑ ዝቕልቦ ዘሎ ኣብ ዓዲ ኸይዱ ክሰርሓሉ ክገብር እዩ ካብ ደገ ዘሎ ሰብ መፅኡ ክሕግዞ ይኽእል እዩ ስለዚ እቲ መንግስቲ ተሸጊሩ ዝኸይድ ዘሎ ሰላም እንተኮይኑሉ ኩሉ እቲ ኩሉ ተሰሪሑ ዘሎ ማለት እዩ ዲስፕሊን ናይቲ ሕብረተሰብ ፀጥታ ናይቲ ሕብረተሰብ ኩነታት ነገራት ኣስተኻኺልካ ዘለኻ ኣብ ግዜ ሰላም ክትሕንበብ ዝሕግዘካ እዩ ዲጋታ ሰሪሕካዮ ዘለኻ ኩሉ ነገር ጌርካዮ ዘለኻ ሰላም ምስ መፀ እዩ ፍረናት ክትሪኦ ትኽእል ኣብ ኩናት ከለኻ ይኮንካ ፍረናት ትሪኦ ስለዚ I don't understand what they're talking about. ስለዚ እዚ ኣብ መወዳእታ long term institutional partnership ኩሉ እቲ ዝብልዎ ዘለው ንዓመታት ኣንጻር ኤርትራ ተዛሪብካ ሕጂ ከመይ ጌርካ መንገዲ ትቕይር ጠፊዎም ስለ ዘሎ ኤርትራ ሕጂ ፀገማ ክመፅእ ይብለው ፀገም ናባኹም እዩ ዝመፅእ ዘሎ and part of the ፀገም already IMF ጀሚርዎ ኣሎ listen to this one ባኮነ IMF መንግስት ድጎማዎችን በሙሉ እንዲያነሳ የግብር ተመኖችን ከፍ እንዲያደርግ የገንዘብን አቅም እንዲያዳክም አዲስ ሀሳብ አቅርቧል። በአጭር ቋንቋ ድርጅቱ በተለይ ዝቅተኛ ገቢ ያላቸው ኢትዮጵያን በቁማቸው እንዲያልቁ እያስፈረደባቸው ተብሏል። በአዲስ ፎርቹን የቀረበው መረጃም በአጭሩ የሚከተለውን ይመስላል። የዓለም አቀፉ የገንዘብ ድርጅት IMF ልዑክ በኢትዮጵያ ኢኮኖሚ ማሻሻያ ፕሮግራም ላይ ያደረገ IMF ብግድዩ ኩሉ ግዜ ሽግር ፀቕጢ ኣብ ልዕሊ ኢትዮጵያ ምግባሩ ይቕፅል ከም ዘሎ እዩ ዝንገር ዘሎ እንታይ እዩ እቲ ፀቕጢ IMF ትገብሮ ዘሎ ሓደ ካብቲ ዝብልዎ ዘሎ ቀንዲ ካብቲ ዕላማታት ናቶም ነቲ ኢኮኖሚክ ሪፎርምስ ክቕፅል ከም ዘለዎ እንታይ ማለት እዩ IMF ቀዳመይቲ ካብ ኢትዮጵያ ዝደልያ እቲ ብር ናፃ ፍሎት ክገብር ክኽእል ኣለዎ ድጎማታት ጠቕላላ ክእል ኣለዎ ንኣብነት ለንቀነ ድጎማ ኣብ ልዕሊ ነዳዲ ገይሩሎ ብልፅግና ኮምፕሊትሊ ኣንፃርቲ ናይ IMF ሕጊ እዚ ከምኡ ድማ they eliminate direct subsidies and aggressively increase domestic taxes ኣቶም ሰባት IMF እንታይ እዮም ዝብልዎ ስርሑ ኩሉ ግዜ ሓንቲ እግሪ እንተነይራትካ ዊልቸር ክበካይሉ እንተመፂካ ነታ ካልአይቲ እግሪ ቆሪፁ እዩ ዝበካ ዝብል ስእልላቶ ትፈልጥዋ ትኮንኩም ናይ IMF ነታ ካልአይቲ እግርኻ ቆሪፁ ዊልቸር እዩ ዝበካ እዮም ኢሎም ሕጂ እንታይ ይብሎም ኣሎ ብልፅግና ዝዓበየ ፀገምናቱ ናይ ቁጠባ ፀገም ይገጢምዎ ዘሎ እንታይ ማለት እዩ ፀገም ክንብል ከለና ሓደ ነዳዲ ከቢሩሎ መናብሮ ከፊሎ ግብሪ ድማ ነቲ ህዝቢ ልዕሊ ዓቕሙ በቃ ኣመና ከቢድዎ ከም ዘሎ እዩ ዝንገር ዘሎ ከምዚ ኢሉ ከሎ እንታይ ይብሎ ኣሎ ኣብቲ ቁጠባ ትገብሮ ዘለካ ድጎማ ናይ ድኹዒ ድጎማ ናይ ነዳዲ እለይ የብልዎ ኣሎ ነቲ ቅልውላው ንሰማይ ስደዶ ይብልዎ ኣሎ ሓደ ካልኣይ ብግብሪ ሰብ ክሳብ ኣፍንጩ ግብሪ ኮይኑዎ እዩ ዝብል ዘሎ ኣበርታ ዓየት ግብሪ ይብልዎ ኣሎ ስለምንታይ ከኸም ይብልዎ ኣሎ ምክንያቱ ኣብ ናፃ ዕዳጋ ክወዳደር እየ ናፃ ኮይነ ትካላት ናተይ ዝኾነ ድጎማ ከይተገበረሎም ክወዳደር እየ ስለዝበለ ቢልዮናት ገንዘብ ዝወሃበ ዘሎ ስለዚ ናፃ ግበሮ ዝኾነ ይኹን ደገፍ ኣይትግበር ይብልዎ ኣሎ ብኻልእ ኣዘራርባ ንዓቢ ኣብ ኩርስኻ ንክትቅፅል ከቢድ እዩ ይብልዎ ኣሎ ምክንያቱ ህዝቢ ኢትዮጵያ እቲ ድጎማታት ንእሽተይ ምስ ተላዕለ ውይ ዝብል ዘሎ ነዳዲ ኣይተኻእለ ድኹዒ ተኻእለ መድሃኒት ኣይተኻእለ ኩሉ ነገር ብድጎማታት ዝግበር ዝነበረ ኣይከዓልን ስለ ዘሎ እቲ ህዝቢ ኣይከዓሎን ኣሎ ስለዚ ብልፅግና በቲ ሓደ ገንዘብ ናይ IMF ደልሎ በእኒ ሰርቫይቭ ዝገብር ዘሎ በለጭለጭ ብይ ዝግበር ዘሎ ንዓን ክትረክብ ተኮይንካ ድማ እቲ ንብለካ ግበር ይብልዎ ኣሎ እቲ ግበር ዝብልዎ ዘለዎ ድማ ገመድ በዓልካ ኣብ ክሳድካ ጌርካ ሸቐቕ በልያ ትመስል ዘላ ከም ንሪኦ ዘለና ኣብ መንጎ ክልተ ፀጥፍን ጎቦን ጠጠው ኢሉ ኣሎ እዚ በቲ ሓደ ከውሒ በቲ ሓደ ፀጥፊ ይብሉ ቀፂሉ እንታይ ይብሉ ኣሎ ፐብሊክ ኤንድ ኤክስፐርት ባክላሽ immediate economic pressure while aimed at long-term stability these measures are causing immediate inflation, a decline in purchasing power, and intense pressure on low-income citizens and businesses. ስለዚህ እቲ IMF ዝሓቶ ዘሎ ወላ እኳ ኣብ ነዊሕ ለተቆጠባ ክጠቅም ዝኽእል ተኾነ ኣብ ሓፂር ግዜ ዝቕባበ ንሰማይ ከም ዝኸይድ እቲ ደሞዝ ናይቲ ህዝቢ መናብሮ ክፃወሮ ከም ዘይክእል ልዕሊ ኩሉ ድማ ነቲ ትሑት ደሞዝ ዘለዎ ናብ ታሕቲ ዘሎ ህዝቢ ሰራተኛ መንግስቲ መምህር ፖሊስ ጠቕላላ ካብቲ ሲስተም ከም ዝወፅን መናብሮ ከም ዘይክእል ይገብሮ ስለ ዘሎ ህዝባዊ መለዓዓል ክፈጥር ዝለዓለ ታሽሙ እዩ public and expert backlash economists and commentators such as have expressed deep concern arguing that these rapid changes plus the public and open doors blah blah mandatory drive ብሓፈሻ እቲ ኣብ ወረቐት ዝብልዎ ዘሎ ብቴዎሪ ዝብልዎ ዘለውን ኣብ ባይታ ዝረአ ዘሎ ነንበይን እዩ ሃገር ናብ ሕማቕ ደረጃ ትኸይድ ኣላ እቲ ህዝቢ ኩነታት እናኸበዶ እናፀንክሮ ይኸይድ ኣሎ እንተቶም ንዑ ዝብልዎ ዘለው እንተስ ፈሊጦም እንተስ ብጎቦ ናብ ፀጥፊ ክወስድዎ እዮም ዝደልዩ ዘለው
IMF ድማ the boss ናይ ተዓዲ ስለ ዝኾኑ ሶም ዝብሉኻ ፈቲኻ ከይፈተኻ ክትቅበል እዩ ዘለካ ገንዘብካ ክትቅበል ተኮይንካ ዝንዝን ተገይርካ ኢና ገንዘብ ንባካ ይብልዎ ኣለዉ and yeah the guy is in deep trouble but ኣብ ብልጽግና አብይ አሕመድ ትራንኩል ዝኾነ ህይወት ይነብር ስለ ዘሎ ክሳራ ዘለዎ ይመስለኒ ህይወቱ ምቾት የንጸባ በምቾት ይነብር ከም ዘሎ ይፈልጥ then the rest is ዝገር ዋኑ ዝብል ዓይነት ሰብ እዩ ኣብቲ ጎስጓስ ሓንቲ ዝረሳዕኩልኩም ነይራ ብልጽግና ታክቲክ ናቱ ብኸመይ ይቕጽል ከም ዘሎ እዚያ ኣብዚ ዝበልዋ እስከ ስምዑዋ ምርጫም ጠቅላይ ሚኒስትር አብይ አህመድ ያሸነፋል ጨብጨቡ ቤተ መንግስትን ጸሎት በጸሎት መጽሐፍ ቅዱስ በመጽሐፍ ቅዱስ የሚያደርግ መሪ በመጣበት ጊዜ ምን አናደደው አንድ ያየሁት ራእይ ላይ እንጸልያለን ለሊት ያየሁት አንድ ራእይ አለና ስለ ፕራይም ሚኒስተር ዶክተር አብይ እንጸልያለን አብይን ለመገለበጥ የሚፈልግ ማን እንደሆነ አይታችኋል አብይ ዛሬም ነገም ከነገ ወዲያም አይገለበጠው ጸልያለሁ ለዶክተር አብይ አህመድ ጸለይኩ ለብልጽግና ፓርቲ ጸለይኩ እና ስጸልይ የጌታ መንፈስ 100 እንደሚያሸንፉ ነገረኝ 70 ከመቶ እንደሚያሸንፉ ነገረኝ ማለት ብልጫው ማለት ከ50% ያለፈ ማለት ነው አታዘም ነቢያትን መላእክትን ስኸላስ አብኩም ረጸሎም አጥይቆም እዮም ዘሎ ከም ትሪዎ ደለኹም ብፓስተራት ገይሩ አብይ አሕመድ ነቲ ምርጫ በናይ መንገዲ አድቨርታይዝ ይገብር ከም ዘሎ ሂነውስ ስትራቴጂ ናቱ ኣብቲ ደቡብ ክኸውን ከሎ ትክክለኛ ጎስጓስ ናቱ በቶም ፓስተራት ዝገብር ዘሎ and is it effective ኣይኮነን ድዩ ገለ ዘይገድስ ነዛ ናይ ታሽሙ ብጣዕሚ ዝጥቀመላ ዘሎ ነዛ ናይ ጴንጤ ፓስተራት ብጣዕሚ ዝጥቀመሎም ዘሎ ዋላ ሶሙ ይጥቀምሉ ኣሎ ብዙሕ ገንዘብ ረብሓን ስለ ዝረኽቡ ዘሎ ሕኻ ኸልንክ ሓከካያታ ጉዳይ ሰተሙ ይረብሑ ኣለዉ ምቾት እዮም ዝነብሩ ዘለዉ ስለዚ ኣብ ክሳብ ዘሎ ድማ ብዙሕ ድጋፍ ዝግበረሎም ብዙሕ ፎታፍ ተገይ ዘለዎም እነዚህ ጥቂቶቹ ናቸው እንደ አሸን ከፈሉት ጸሎትና ራእይ ብቻ ሳይሆን ረብጣም ገንዘብ ከቤተ መንግስት ይዘው ሚሊዮን ገዳይ መሪዎችን ለማውደስ በምእመን ፊት ቆመው የሚናገሩ ሰዎች የበዙ የተስፋፉም ናቸው የአገሪቱን ቀውስ ያዋለዱ ጦርነት የሚካሄደው ኢየሱስ ወንጌል እንዲሰበክ ስለፈለገ ነው ወንጌል የሚያውቀው መሪያችን ወንጌል ባልተሰበከበት ህዝብ ላይ የሚያካሄደው ጦርነት ቅዱስ ነው ብለው የሚናገሩ ብሓፈሻ እንታይ እዮም ዝብሉ ዘለዉ እዚ ብፓስተራት ዝግበሩ ዘሎ ኩነታት ነቲ ኩናት እውን እንተኾነ ወንጌል ንምስፍሕፋሕ ዝገብሮ ዘሎ ኣብይ ኣሕመድ እናበሉ ክርስቶስ እውን ኣብ ጎንኻ ኣሎ ኣጆኻ ወልሓንቲ ትኸውን ኢኻ እናበሉ እናተነበዩ ሓደ ግዜ ድማ ዝተፈላለየ ዘረባ እናተዛረቡ ናብዚ ደልሃመት ንክኸይድ ዘተባብዕዎ ዘለዉ እሳቶም ምዃኖም እዩ ዝንገር ጽቡቕ ድዩ ሕማቕ ድዩ ጌጋ ድዩ ውጥቀት ድዩ ኢትዮጵያውያን ባዕሎም ኣለዎ ናብ ኩናት እዩ ንኽእል ኢና ግን ብሓፈሻ እቲ ኩነታት ብዓይኒ ሴኪሪቲ ክንሪኦ ከለና ናበይ ገፁ ይኸይድ ኣለካ ምርኣዮ ድሊ ብዓብዩ እቲ ቀርኒ አፍሪካ ዘለዎ ኩነታት እውን ከተንብብ ኣለካ ከዋናው ሱዳን እንቅተም የተባበሩት አረብ ኤሚሬትስ በሱዳን እየተካሄደ ባለው እርስ በርስ ጦርነት ውስጥ እጇን በማስገባት የኮሎምቢያ የግል ወታደራዊ ቅጥረኛ ተዋጊዎችን ለፈጥኖ ደራሽ ኃይሉ ድጋፍ ሰጪ ኃይል ማሰማራቷን ሁማን ራይትስ ዎች ባወጣው አዲስ የምርመራ ሪፖርቱ ይፋ አድርጎት ተመልክተናል። በሪፖርቱ መሰረትም በአቡዳቢ የሚገኝና ከሀገሪቱ ገዥ ቤተሰቦች ጥብቅ ቁርኝት ያለው የደህንነት ኩባንያም እነዚህ የላቲን አሜሪካ ተዋጊዎችን በመመልመል በላውም በኤሚሬትስ ወታደራዊ ጦር ሰፈሮች ውስጥ ስልጠና እንዲያገኙ በማድረግ ወደ ሱዳን ጦር ቀጠና አሰማርቷል ብሏል። UAE has successfully branded itself to the West as a constructive partner for global peace, but a damning new report from the German ብሓፈሻ ከም ትሪእዎ ዘለኹም ኢማራት ንነዊሕ እዋን ክትሓብኦን ክስውሮን ትፍትን ዝነበረት ኣብ መወዳእታ ክመፅእ ጀሚሩሎ ምስ ድማ ብልጽግና ንባዕሉ ኣብቲ ሓውን ኩነታትን ክመፅን ክህረምን ጀሚሩሎ እንደ ደንቀነ 2-3 ሪፖርት ድሕሪ ሪፖርት እናወፀ ነቲ ጉድ ናይ ኢማራት ከቃልዕ ኢና ንርኢ ዘለና ሓደ ካብኡ እዚ ኣብ ጀርመን ናይ ጀርመን ሚድያ ደውፅኦ እዩ ነይሩ ቀፂሉ ሂማን ራይትስ ዎች ኣውፂሎ ቀፂሉ ነቲ ሂማን ራይትስ ዎች ዘውፅኦ ድማ ቢቢሲ እውን ኣጉሊሑ ኣውፂዎ ኣሎ ሓደ ናይ ኣሜሪካ ሴኔተር ድማ ሴኔተር ክሪስ ቫን ሆለን ዝበሃል ሓደ ካብቶም ነቲ ጉዳይ ናይ ኢማራት ሲሪየስሊ ሒዝዎ ዘሎ እቲ ጉዳይ ነቲ ናይ አርቲክል ናይ ቢቢሲ ሼር ገይሩ ኣውፂዎ ነይሩ human rights thanks to human rights watch we now know the UAE helped recruit mercenaries to help the genocidal RSF in Sudan ስለዚ ሳላቲ ኣምቆ ዘለዎ መጽናዕቲ ናይ human rights watch ከም ድማ ቢቢሲ ዘውፅኦ ማለት እዩ
ኣብዚ እዋን እዚ ኢማራት ነቶም ብገንዘብ ዝቁፀሩ መርሰነሪስ ማለት እዩ ንዓታቶም ኣብ ምቁፃር ነቲ ዳዕ መሰሪዕ ንምሕያል ከም ዝተሓባበረት ፈሊጥና ኣለና ይብሉ ኣለዉ this war has እዚ ውግእ እዚ ክሳብ ሕጂ ኣብ ሱዳን ዘሎ ልዕሊ 150,000 ሰባት ልዕሊ 150,000 ሰባት ከም ዝተቐትሉን plus people displaced ልዕሊ 12 ሚልዮን ህዝቢ ድማ ካብ መነባብሩ ክፈናቀል ከም ዝተገደደ እዩ we must pass mine and Sarah Jacobs bill to halt arms sales again ተደጋጋሚ ሓድሽ ቢል ሓደ ቢል ወይ እውን ሓደ ንጥፊ ናብ ፓርላማ ኣቕሪቡሎ እሱ ድማ ዝኾነ ይኹን መሸጣ ናይ ኣፅዋር ኣብ ኢማራት ዝግበር ዘሎ ጠጠው ክብል ከም ዘለዎ እዩ ዝነግር ዘሎ ስለምንታይ ግን እዚ ጉዳይ እዚ ኣገዳሲ ክኸውን ክኢሉ ንዝብል I'm going to give you several evidences ስለምንታይ እዚ ኣብ ምቁራፅ ናይ ተኽሲ መጀመርያ እዚ ናይ ቢቢሲ መክንሪኦ እንታይ ኢሎም ኣውፅኦም ነይሮም ሱዳን were Colombian mercenaries and UAE support ካብ ኮሎምቢያ ዝመፁ ብገንዘብ ዝተቆፅሩ እሱባትን ኢማራት ድማ ብገንዘባን ብቴክኒክ ሎጂስቲክስ ናታን ከም ዝሓገዘት Human Rights Watch ኣረጋጊፁ ኣሎ እቲ መስርሕ ድማ ረቂቕ ዝኾነ ኣገባብ ከም ዝነበረን ኣብቲ ጉዳይ ዝተሳተፉ ሰባት ኢንተርቪው እናገበሩ ዝገበርዎ ኣገዳሲ ነጥቢ እናጠቐሱ እዮም ዝገብርዎ ዘለዉ ስለዚ እዚ ንኢማራት ኢምፕሊኬት ክገብር ዝኽእል እዩ ኦራይት ንኢትዮጵያ ዳ ብኸመይ ይፀልዋ እንድሕር ኢልኩም and then there is this article ድሕሪ ኣርቲክል ዝወፅእ ዘሎ እዩ where is that article መሲልኩም ለንቀነ ዳዕ መሰሪዕ እንታይ ይገብር ኣሎ ኢሎም ኣለዉ ሰራዊት ናቱ ካብቲ ተሳዒሩሉ ዘሎ ቦታ ወሲዱ ናብ እንተሽሙ ገፁ የቕርቦ ኣሎ ናብ ብሉ ናይል ስቴት የቕርቦ ከም ዘሎ this is the article መስለኒ ካብ ኮርዶፋንን ካብቲ ዳርፎርን ወሲዱ ሰራዊት RSF moves fighters from Nayala ኣብ ዳርፎር ማለት ካብ ናያላ ወሲዱ ብካልኦት ሃገራት ኣዚሩ ናብ ብሉ ናይል ይወስዶም ከም ዘሎ እዩ ዝንገር ዘሎ እዚ ድማ ነቲ ኣብ ብሉ ናይል ዝግበር ዘሎ ኩናት ወይ እውን ብደቡብ ናይ ኢትዮጵያ ዝግበር ዘሎ ኩናት ኣብኡ ኣገዳሲ ተራ ንኽፃወቱ ዝግበር ዘሎ እዩ the RSF are moving thousands of fighters from Niyala Darfur toward the Blue Nile and Kordofan ናብ ኮርዶፋንን ናብ ብሉ ናይልን ይወስድዎም ኣለዉ Libya training fighters are being flown to Libya for 6 months in advanced training on heavy weapons before being deployed back to front lines. Ab Libya, ፍላይ ኣብ ደቡብ ሊብያ ዝግበር ዘሎ ስልጣናታት ናይ ዳዕ መሰሪዕ ንሽዱሽተ ወርሓዊ ስልጥኑ ካብኡ ድማ ተመሊሶም ብዝተፈላለየ መንገዲ ናብቲ ግንባራት ከም ዝኣትዉ ዘሎ ዝገልፅ ሓበሬታ incentives each fighter receives a wartime salary and $400 bonus before deployment. ዝኾነ ይኹን ወታደር ወይ ከዓ ተዋጋኢ ምስኦም ዘሎ ናይ ውግእ ደሞዝ ኣሎ ከምኡ ድማ $400 ቅድሚ ናብቲ ኩናት ምኻዱ ይኽፈል ማለት እዩ recruitment officers also receive a cash for every person they sign up እቶም ሰባት ነቶም ዕጡቃት ዝቆፅሩ ወይ ዘምፅኡ ድማ ቦነስ ኣለዎም ናይ ነፍሲ ወከፍ ዘምፅዎ ማለት እዩ war escalates ከምኡ ድማ ንመበራብዓይ ናብ ራብዓይ ዓመቱ ዝቐርብ ዘሎ ኩናት ብዙሕ ሽግር ዝገፈጥር ዘሎ ሕጂ ድማ ብወገን ኢትዮጵያ ብምቕያሩ እቲ ኩናት መሊሱ እናኸፍአ ይኸይድ ከም ዘሎ እዮም ዘርእዩ ዘለዉ እዚ ኣብ ካርታ ከርእየኩም ፀናዕኩ ናይ ብሓቂ ናበይ ገፁ ይኸይድ ከም ዘሎ እቲ ኩነታት ንምግንዛብ ዝኣክል እዩ ብዙሕ ግዜ እዮም ዘምፅዎ ዘለዉ ብፍላይ እዚ ብወገን ብሉ ናይል ናይ ኢትዮጵያ ወገን ዝግበር ዘሎ ናበይ ገፁ ክወስዶ እዩ ነቲ ኩናት ኣዝዩ ኣገዳሲ ክኸውን እዩ ብልፅግና ድማ ኣብዚ ጉዳይ እዚ ብብዙሕ መንገዲ ይፅሎ ከም ዘሎን ይኽሰስ ከም ዘሎን መገንዛብ የድሊ እቶ ክኽሰስ ዝግብኦ ከደይ ተኸሰሰት ዳዕ መሰሪዕ ድማ ንኤርትራ ክኸስስ ተሰሚዑ ኣሎ እንታይ ኢሉ ከሲስ ንኤርትራ እስከ ንእሽተይ ከስማዓኩም ዘገርም እንዲሁ ግን ስምዕዎ ድሓን ኤርትራ ይኸስስ ከም ዘሎ ተገሊጹ ናይ RSF መራሒ ጀነራል መሐመድ ሓምዳን ዳግሎ ይካሕመት ኤርትራን ግብፅን ንናይ ሱዳን ሰራዊት ወገናት ድሮናት ብምዕጣቕ ይሕግዛ ከም ዘለዋ ገሊጹ እቲ ኣዛዚ ሓይልታት RSF ብምኽንያት ኢድ ኣልኣድሓ ዝሃቦ መግለፂ ዳግማይ ንኤርትራ ምኽሳሱን ድሮናት ሰራዊት ሱዳን ካብ ኤርትራ ይብገሳ ከም ዘለዋ ምግላጹ ክፍለጥ እንከሎ ንግብፂ እውን ብተመሳሳሊ ሰራዊት ሱዳን ኣብ ምሕጋዝ ምኽሳሱ ተሓቢሩ ኣሎ ኣብ መንጎ ሓይልታት ሰራዊት ሱዳን ሓይልታት RSFን ዘካየድ ዘሎ ማዕለብ ዘይተረኸበ ውግእ ብሰንኪ ምትእትታው ሃገራት ናብ ዝኸፈ ኩነታት ከም ዝሰገረ ዝሕብር ናይ ሱዳን ትሪቡ መግለፂታት ኣብ ጉዳይ ኩናት ሱዳን ብቐንዱ ትሕመ ኤምሬት ምዃና ይጠቕሱ ሕቡራት ኤምሬት ዓረብ ንናይ RSF ሓይሊ ብምሉእ ሓይላ ክትሕግዞ ምፅናሓን ድሕሪ ናይ ኢራን ኩነታት ንቦታ ኤምሬት ተኪያ ኢትዮጵያ ብጎኒ ናይቲ ሓይሊ ብምዃን ኣብ ውሽጢ ኢትዮጵያ ከይተረፈ መጥቃዕታት ከካየድ ክትሕግዞ ምፅናሓ እውን ፀብፃባት ናይቲ ሚድያ ይገልጹ ጀነራል ሕመድ
ከምዚ ንሪኦ ዘለና ኦፍ ኮርስ ናይ ኤርትራ ምክሳስ ሓደ ኖርማል ፋሽን ኣብቲ ከባቢ ኮይኑ ዘሎ ስለ ዝኾነ ብተደጋጋሚ ንሪኦ ዘለና እዩ ካልእ እውን ሓንቲ ቲዮሪ ኣብዚ ትዘውር ዘላ ምናልባት እቲ ኣሜሪካ ኣብ ልዕሊ ሱዳን ጌራቶ ዘላ ኣገዳሚ ልዓል እውን ኣገዳሲ ንሱ እውን ምዚ ኩነታት እዚ ዘተሓሓዝ ከም ዘለዎ ዝገልፁ ሰባት ኣለዉ ግን ድሓን ዊና ገነ ዳይቭ ቱ ማች ኢንቱ ዳት ቢካዝ ዝኣክል ካልእ ጭብጥታትን ኩነታትን ስለ ዘሎ ናው ኣብ ኤርትራ ገፅና ምስ ንሪኦ እዚ ኩነታት ናይ ቀርኒ ኣፍሪካ ብወገን ኤርትራ ብኸመይ እዩ ዝንበብ ኤርትራ እንታይ ዓይነት ፅልዋ ክህልዋ ይኽእል ኣብዚ ጉዳይ እዚ ንዝብል መጀመርያ እስከ በዚ ክንጅምር ወርስ ጎይንግ ኦን እዚ መደረ ናይ ፕሬዚደንት ኢሳያስ ተታሒዞም ኣናላይዝ ክብርዎ ከለዉ የተከበረ ነው ያለው የኤርትራው ፕሬዝዳንት በየዓመቱ እንደሚያደርጉት ንግግር አድርገዋል። በዚህ ንግግራቸው በተለይ በምስራቅ አፍሪካ የአፍሪካው ቀንድ ላይ ያለውን ሁኔታ በተመለከተ ይሄ ለውጭ ኃይሎች ለሌሎች አካላት መንበርከክን ቅጥረኛ መሆንን የቀጠናው ትልቅ ስጋት አድርገው የገለጹበት ሁኔታ ነው ያለው። በእርግጥ እዛ አካባቢ አሰላለፍ እየተቀየረ ነው። በቅርቡ የአሜሪካን መንግስት ከኤርትራ ጋር የሚሰራበት ሁኔታ እንዳለ የኤርትራ ማዕቀብ በማንሳት በቀይ ባህር ላይ ያለውን የአሜሪካንን ጥቅም ለማስከበር ከኤርትራ መንግስት ጋር ለመገናኘትና ለመስራት በአሜሪካ መንግስት በኩል ውሳኔ ላይ ተደርሰው እንቅስቃሴ መጀመሩን ሰምተናል። ያ የቀጠናውን አጠቃላይ ሁኔታ ይቀይራል ነው። አብይ አህመድ በአንጻሩ እዚህም እዚያም ተነካክቶ እዚህም እዛም እሳት ጭሮ ኢትዮጵያን በከፍተኛ ሁኔታ የውስጧም የውጯም ደህንነት አደጋ ውስጥ እንዲወድቅ አድርጓል። ያው ሰሞኑን እንደምትሰማው ነው ሱዳን እንታይ እዮም ዝብሉ ዘለዉ መብዛሕትኦም ናይ ኢትዮጵያ ኣናሊሲስ ነቲ ኩነታት ዳርጋ ብትክክል መንገዲ እዮም ዘንብብዎ ዘለዉ እንታይ እዮም ዝብሉ ዘለዉ ኩነታት ናይ መግለፂ ናይ ፕሬዚደንት ኢሳያስ ኣብ ግምት ኢኻ እቲ ኩነታት ናበይ ገፁ ይኸይድ ኣሎ እንድሕር ኢልካ ቀርኒ ኣፍሪካ ልዕሊ ኩሉ ናይ ደገ ምትእትታው ወፅዩ ድሕነት ናይ ዞባ ንክሕሎ ተሓባቢርካ ምስራሕ ክህሉ ከም ዝግባእ ፕሬዚደንት ኢሳያስ ኣብ መደረ ናቱ ተዘትዩ ወይ ገሊፁ ነዚ ድማ ልክዕ ምስቲ ኣሜሪካ ትደልዮ ዘላ ኣብቲ ከባቢ ዝቃዶ እዩ ብመንፅር ድማ ኣሜሪካ ምስ ኤርትራ ብቐረባ ክሰርሕ ትደልላ እንተተባሃለ ኣብቲ ዞባዊ ዘለዎም ዕላማ ናይ ክልቲኦም እውን ዝዋሰብ እዩ ክትብል ትኽእል ኢኻ ብግምጣሉ ኣብይ ኣሕመድ ኣብቲ ዞባ ኣብ ውሽጢ ዓዱ ምስ ኩሉ ህዝቡ እናተጓነፀ እናተጨፋጨፈን ዝኸይድ ዘሎ ኣብ ዞባ ድማ ኣብ ሱዳን ዝገብሮ ዘሎ ክሲ ድሕሪ ክሲ ብመረጋገፂታት ተሰነየ ዝመፆ ዘሎ ኩነታት ኣብ ሶማልያ ዘሎ ተራውን እንትኾነ ኣብ ኩሉ ፅቡቕ ሽምን ፅቡቕ ጉርብትናን ዘይብሉ እዩ እዚ ብኸመይ ክረአ ይኽእል ንዝብል ይሓተሉ ፅቡቅ ትሕተ እንደዚሁ ጥቃት እየሰነዘረችን እንደዚሁ ሲመሻከሩ የሰጠ አብይ አህመድ ለሌሎች ሀገራት የተዳከመና እየሞተ ያለ መንግስት ሀገሪቷንም አዋርዶ ራሱም ተዋርዶ በኢትዮጵያ በቀጠና ውስጥ የነበራትን ክብር በዓለም ላይ የነበራትን ክብር አፍሪካንን በመስረትና በማስተባበር ረገድ ያላትን ቦታ ሁሉ ያሳጣ ነው። ስለዚህ አንድም ከህልውና ንባዕሉና ሞተ ንኢትዮጵያ ድማ ምስሉ ለኪምዋ ክኸይድ ዝፍትን ዘሎ መራሒና ንርኢ ዘለና እዮም ዝብሉ ዘለዉ ብትክክል እንታይ ዘርእየካ እቲ ኩነታት ቀሊል ከም ዘይኮነ እዮም ዝነግሩ ዘለዉ ኣብይ ኣሕመድ ብሓፈሻ ንሱ ዝመርሖ ዘሎ ስርዓት እናሞተ ይኸይድ ከም ዘሎ ዘርኢ ምልክታት ብዙሕ ኣሎ ድሕረይ ሳዕሪ ትብቆላ ዝመስል ኣካይዳ ናቱ ድማ ንኢትዮጵያ ውሽጡ ሕምስ ምስ ኣቢሉ ምስ ጉራብቲ ድማ ብሕማቅ ክሰናበ ዝደለየ ይመስል ዲፕሎማቲክሊ ባንክራፕቲ ኢሎሞ ብልፅግና ዝኽተሎ ዘሎ ናይ ዲፕሎማሲ ባንክራፕሲ ኣጋጢሞ ዘሎ ኢንኬፓብል ኦፍ ኮንትሮሊንግ 80% to 90% of its own territory ካብ 8 ክሳብ 9 ክፋል ናይ ሃገሩ ክቆፃፀር ዘይከኣለ ብዛዕባ ዞባ ክዛረብን ድሕነት ናይ ዞባ ክምድርን ዘምሕረሉ እውን ኣይኮነን እዮም ዝብሉ ዘለዉ ሪጂናል ኢንስታቢሊቲ ናይ ኢትዮጵያ ናይ ወፃኢ ፖሊሲ ሓደ ካብቲ ነቲ ዞባዊ ርግኣትን ሰላምን ብኣሉታ ዝፀሉ ዘሎ ምዃኑ እዩ ዝንገር ዘሎ so is blamed for creating severe diplomatic frictions and security standoffs with all of its neighbors including Eritrea, Sudan, Somalia, Somaliland and Djibouti. ስለዚ ምስ ኩላቶም ምስቶም ጎረባብቱ ናይ ዲፕሎማስያዊ ምስሕሓብን ፀጥታዊ ድሕነታዊ ፀገማት ከም ዘጋጥሞ ዘሎ እዩ ዝነግር እዚ ድማ ብቅዓት ወይ እውን መትከላዊ ኣካይዳ ወይ ጥቁጥዑ ዝኾነ ረዳድኣ ናይ ጉርብትና ሰላም ስለ ዘይብሉ እዩ Eritrea's rising geopolitical stature ብዙሓት ናይ ብልፅግና ካድሬታት ተፀለሎም ዘረባ እዚ ናይ ኢንጂነር ይልቃል እንታይ ዝብል ኤርትራ ኣብቲ ከባቢ ዝሓበየ ዝሓየለ ጂኦፖለቲካዊ ቁመና ሒዛ ወፂኣ ኣላ ይብላ ኣሎ in contrast to unstable neighbors like Sudan, Somalia, Eritrea is portrayed as the only disciplined, stable and organized government in the Horn of Africa. Gay ኩላቶም ፋሕብትናት ይብሎን ኣብ ዘለዎ ግዜ ኤርትራ እታ ዝሓሸ ቃውማ ሒዛ ኣብቲ ከባቢ ዲስፕሊን ስርዓት ሃገሩ ናይ ሰማይ መሬትን ባሕርን ክቆፃፀር ዝኽእል ኣብ ውሽጢ ዓዱ ዕግርግር ዘይብሉ ስሩዕ ኣካይዳ ዘለዎ ወታደራዊ ዓቕሚ ዘለዎ ስለያ ዘለዎ ኩሉ ነገር ገብር ዝኽእል መንግስቲ ኣብ ቀርኒ ኣፍሪካ ኤርትራ ጥራዩ ዘሎ
እቲ ክርኢ ዝኽእልን ክሰምዕ ዝኽእልን ድማ ምስ ኤርትራ ክሰርሕ ዝኽእል ኢሉ shifting western alliances በዚ መንገዲ ድማ ኣብ ፕራግማቲክ መብዛሕትኡ ነገራት ዓረብ ናይ ባጀትን ናይ ቁጠባን ፀገም ስለ ዘለዎን ባዕለን ፀይሮኖ ዝኸዳ ስርዓት ዘይኮነ ነቲ ዝደልዮ ዘለዎ ዕላማ ከተግብር ዝኽእል ረብሑ እውን ደው ክብል ዝኽእል ሓይሊ ዘድልየን ዘሎ ምስ ክገብር ዝኽእል ዳ ሽርክነት ክገብራ እምበር ባዕለን ተሸኪመኖ ዝኸዳ መንኮር ኩርኩር ኣይደልያን እየን ዘለዋ ስለዚ that's why ንብልፅግና ዝኣክል ሙሉእ ብሙሉእ ኩርኩር ክኸውን ዝኽእል ገዲፎም ኤርትራ ክኸዱ ዝኽእሉ ምክንያቱ ኤርትራ ነቲ ዝደልይዎ ዘለዉ ድሕነት ናይቲ ዞባ ኤርትራ ንባዕላ ስለትደልዮ ከተተግብሮ ድማ ዓቕሚ ስለ ዘለዋ ኤርትራ ክሰርሑ ይመርፁ እዮም ዝብሉ ዘለዉ So due to Eritrea's strategic location near the Red Sea and the Middle East, Western and European nations are reportedly shifting. እዚ ናብ ኤርትራ ገጾም ዝኸዱ ዘሎ ካብ ዜሮ ተበጊሶም ኣይኮኑን ናይ ፕሬዚደንት ኤርትራ መዓልቲ ናጽነት ዝተዛረበ ድማ during President Isaias criticized regional leaders who act as mercenaries and for foreign powers. ነቶም መራሕቲ መጋበርያ ኮይኖም ነቲ ዞባ ኣብ መበፅባፅ ዝገብሩ ዘለዉ ድማ ነቒፍ እዩ እዚ ድማ ኣብኦም ኣብዪ ኣሕመድ ነይሩ ይብሉ ንፋኖ ይኹን ነቶም ንሓድነት ናይቲ ዞባ ዝቃለሱ ዘለዉ ትክክለኛ ዝኾነ መረዳእታ ዝሃበይ ነይሩ እዮም ዝብሉ ዘለዉ ናይ ባሕቂ ብልፅግና በሽሙር ከምኡ የለን ዝሃርሞ ዘሎ ካልእ ሓንቲ ኣገዳሲት ቪድዮ ከስማዓኩም እየ ብዛዕባ እዚ ኩነታት ሕጂ ዝካየድ ዘሎ ብፍላይ ሓደ ጀነራል ዓጠቕ ኢሉሎ እቲ ኩነታት ናይቲ ዞባ ድማ ኣብ ከቢድ ዝኾነ ኩነታት ወዲቑሉ ኣብ ዝበሃለሉ ዘሎ እስከዚያ ስምዑ ወደ ጀነራሉ የገቡትና ኦፕሬሽኑ አስደናቂ እንደሆነ ብዙዎች እየገለጹ ነው ያለው። ከኦፕሬሽኑ ጋር ተያይዞ ደግሞ ፋኖች ያገኙት ድል ጋር ተያይዞ በመከላከያ ሰራዊት ውስጥ የተፈጠረ መከፋፈል ውዥንብር እየሰማን ያለ ነው። መረጃ ከዚህ ውስጥ የሚሰጥ አለ የሚል የሰራዊቱም የውጊያ ፍላጎቱ እየቀነሰ መሄዱ የተሰማ ነው። እሱም ብቻ ሳይሆን ይሄ ጀነራል ከተሰዋ በኋላ አስከሬኑ አዲስ አበባ መጥቶ ትላንት እንደተቀበረ ተሰምቷል። ነገር ግን በመንግስት በኩል የሚገባውን ክብር አግኝቶ በሚዲያ እንኳን ሽፋን አላገኘም። ስለዚህ ሰራዊቱ ለማን ነው የሚዋጋው የሚል ጥያቄ ያነሳ መሆኑ እየተሰማ ነው። መግደልም ሓደ ጀነራል ናይ ብልፅግና ፋኖ ብዝገበሮ ስርሒት ቤላ ገይሮም ዓጠቕ ከም ዘበልዎ ዝዝከር ኮይኑ ስርዓት ቀብሪ ናቱ ኣብ ኣዲስ ኣበባ ከም ዝተካየደ ተረጋጊፁሎ ንሰብ ከይተነግረ ብሕቡእ ከም ዝተቐብረን እዚ ማለት ድማ ናይ ጅግና ክብሪ እውን ክወሃቦ ዘይከኣለ ብኻላ ዘራርባ ምንቲ ሃገር ዝወደቐ ብሕቡእ ዝቕበረሉ ምክንያት እንታይ እዩ ንምንታይ ዕላማ እዩ ዝዋጋ ነይሩ ናይ መን ኣጀንዳ ነይሩ እቲ ኩናት ንሃገር ኢሉ ዝወደቐ እንተኮይኑ ስለምንታይ ክብሪ ዘይወሃቦ ብሃገር ደረጃ ድማ ድምፂ ዘይግበረሉ እዚ እውን ነቶም ተሪፎም ዘለዉ ጀነራላት እውን ዘስደምም ኩነታት እዮም ዝብሉ ወይም የሚመሰረተው በሰራዊቱ ባለው የሞራል የበላይነት ነው እና ሞራል በጣም ትልቅ ፋክተር ነው በተዋጊ ኃይል ውስጥ እና የሞራል መሰረት ደግሞ እና ከፍተኛ ሞራልን ከፍ የሚያደርጉ ነገሮች በውጊያ ላይ ድልን ማግኘትና ድንገተኝነትን ማትረፍ ነው። ሞራልን የሚሰብር ነገር ደግሞ ለድንገተኛ ጥቃት ስትጋለጥ ነውና ኣብ ወታደራዊ መራሒ ዝነበረ ስለ ዝኾነ ትዛረብ ዘሎ እቲ ንሪኦ ዘለና ኩነታት ነቲ ኩነታት ናይ ወታደራዊ ኣካይዳ ዝቕይር ይብላ ኣሎ ምክንያቱ ብወገን ናይ ብልፅግና ሰራዊት ሞራል ዝወደቐ ሰራዊት ምዃኑ ንርኢ ኣለና በቲ ሓደ ድማ ፋኖ ውዳቢኡ ዕይሉ ሞራሉ ሓፍ ዘብል ተግባራት ካብ ግዜ ናብ ግዜ ይገብር ከም ዘሎ እዩ ዝንገር ዘሎ እዮም ዝብል ዘሎ ስለዚ እዚ ድማ ሞራሉ ዝተዳኸመ ሰራዊት ድማ ንሓንደበታዊ መጥቃዕቲ ኩሉ ግዜ ግልውፅነት ይህልዎ ነቶም ኣገደሲ ሰባት ናቱ እውን ክዕቅብ ኣይክእልን እዩ እዚ ድማ ነቶም ተሪፎም ዘለዉ መሊሱ ሞራሎም ከውድቑን ናይ ፍርህን ናይ ራዕድን ምልክት ክፈጥረሎም ይኽእል እዩ ልዕሊ ኩሉ ድማ ምስ ሞትካ እውን እንታይ ዓይነት ክንክን ይግበረልካ ንምንታይ ወዲቕካ ዕላማኻ ብምንታይ እውን ዘይግለፅ ተኮይኑ ነፍሱ ዝኻለ ፀገም እዩ እናበሉ እዮም ዝዛረብዎ ዘለዉ እቲ ሚድያ ቤላ ገይሩ ነቲ ነገራት ዘስፍሖ ዘሎ እዚ ድማ ሓደ ካብቲ ናይ ኣብ ባይታ ዝግበር ዘሎ ኩናት ኣብ ሚድያ ምስ ዝግበር ኩናት ክወሃሃድ ከሎ ጥራይ ውፅኢት ናቱ ዝለዓለ ዝኸውን ስለዚ ምንታይ ዝዋጋእ ዘለኹ ዝብል መልእኽቲ ነቶም ካልኦት እውን ይመፅኦም ከም ዘሎ ዝሓስካ ሒዝካ ህደም ወይ እውን ናብ ፋኖ ገፅካ ተፀንበር ዝብል መልእኽቲ ድማ ክመፅእ ከም ዝኽእል እዩ ዝንገር ደንጀርስ ኦፍ ሰርፕራይዝ ብሓፈሻ ኩሉ እዚ ንሪኦ ዘለና ብልፅግና ኣብ ግዜ ምርጫ ኣብ ሰንስቲቭ ግዜ ከሎ ከቢድ ዝኾነ ስጉምቲ ይመፅእ ከም ዘሎን ልዕሊ ኩሉ ድማ እቲ ኤትኒክ ቤዝድ ፖለቲክስ እዚ ብኤትኒካዊ ዝተመርኮሰ ፖለቲካ ወይ እውን ቃልሲ ንብልፅግና ኣመና ይሓደጋ እቲ ዝቃለስ ዘሎ ንመንግስቲ ነቲ ሃገር ወኪሉ ዝዋጋ ዘሎ ኢትዮጵያዊ ክብል ከቢድ እዩ ምክንያቱ ምስ መን ይዋጋ ኣሎ ክፈልጥ ኣሎ ኣብ ክልል ኣምሓራ ምስ ኣምሓሩ ንዓደይ ንርስተይ ንህዝበይ ንዝብል ዘሎ እዩ ዝዋጋ ደሎ ወዲ ኦሮሞ ክኸውን ክሊት ወታደር ስለዚ ኦሮሞ ኮይኑ ድዋጋ ዘሎ ላ ኢትዮጵያ
ኢትዮጵያ እንድሕር ኮይኑ ንኻሊእ ኢትዮጵያ ከመይ ጌርካ ትቐትል it's very very difficult ኩናታት ከቢድ ምዃኑ أزي كبيري كم سودان كين كاد جغرافيك كالة تماغيل كاخت واقعون حدايو إذا كن أم حرب تحتيا لو دك محارونا وتدرنا كله لو بلا تقراي تمالج أفكيف كاي حجو وتهدرك إدز فتيمي كبيري وزلزلو بحفشة حانت زربا يوسخ باقي يرد ما بلتقنا نيمود داتا حدقا متي وكم زلو كجلس كله سمعوه ችን እንቅስቃሴ እና የድሮን ቴክኖሎጂ ድሮን በዚህ ዘመን ብዙ አሁን ሲነገር እንደምንሰማው የመንግስት ኃይል ብቻ ድሮን ታጥቆ የሽምቅ ተዋጊዎችን እንቅስቃሴ የሚገታበት ዘመን ቴክኖሎጂ ሽምቅ ተዋጊዎች በድሮን ቴክኖሎጂ ምክንያት የሽምቅ እንታይ ይብላሎ መሲልኩም ኣብዚ ብዛዕባ ድሮን ቢዛረብ ዘሎ ብዛዕባ ናይ ድሮን ኩናት ክንዛረብ ከለና ብልጽግና ድሮናት ከም ዘሎ መንግስቲ ከም ዝኾነ ድሮናት ድማ ኣብ ዓውደ ኩናት ይሕግዞ ከም ዘሎ ሓገዝ ከም ዘለዎን ዘበነ ድሮን ምዃኑ እዩ ዝነግር ግን ብልጽግና ድሮናት ካብ ዝጥቀም 2 ዓመት ወይ እውን ልዕሊ እውን ገይሩሎ ምስ ፋኖ መን እናሓየለ ዝመፅእ ዘሎ ፋኖ እዩ ናው ታገይም ይብላሎ ድሮን ንብልጽግና ጥራይ ዝተወሰነ ጉዳይ ኣይኮነን ኢሉ ፋኖ ድሮን ክጥቀም ተጀሚሩ ኣመና ሓደጋ ክኾነ ንብልጽግና ይብላሎ ስለምንታይ ናይ ብልጽግና ፋኖ ድሮናት ድሮ ክሰርሖ ዝኽእላ ይሰርሓ ኣለዋ ወላ ሓንቲ ለውጢ ከምፅ ኣይከኣለን ፋኖ ግን ድሮናት ክጥቀም ተጀሚሩ ንብልጽግና ስትራቴጂካሊ ክሃርመ ይኽእል እዩ ፎር ኤግዛምፕል ወታደራዊ ቤዛት ናቱ ንኣብነት እቲ ሚኒስትሪ ዲፈንስ ዘፍርየሉ ዘሎ ኣፅዋራት ፋብሪካታት ክሃርመ ይኽእል እዩ ክእው ከም ዝኽእል ክገብሮ ይኽእል እዩ ዳት ሞሜንት እዚ ሕዝብላ ኣብ ልዕሊ እስራኤል ዝገብሮ ዘሎ ደረጃ እንተበፂሖም ቶም ፋኖ ማለት እዩ ባዕሎም ክፈጥርዎ ዝኽእሉ እዮም ቴክኖሎጂ ብፍላይ ሽርክነት ናቶም ምስ ግብፂ ምስ ኢትዮጵያ እናዕበየ እንድሕር ከይዱ ክሳዕ ክንደይ ኩናት ክከብድ ከም ዝኽእል እዩ ዝነገር እንታይ ማለት እዩ እቲ ድሮናት ብልጽግና ዝጀሃረሉ ዘሎ ናብ ፋኖ ምስ መፀ ዝያዳ ውፅኢት ከምፅእ እዚ ድማ ሓደ ካብቲ ንብልጽግና እዚ ኩናት ዝቐልጢፍ እንተተወዲዩ ዕምሩ ክሳዕ ክንደይ ክሓፅር ከም ዝኽእልን ክሳዕ ክንደይ ከቢድ ዓቐበት ኣብ ቅድሚኡ ተገቲሩ ይፅበዮ ከም ዘሎን እዩ ዝነግር ኩሉ ዝዘረባት ሰምዖ ዘለኹም ድማ There's going to be ከቢድ ክኸውን እቲ ኩነታት ከይዱ ንብልጽግና ቀታሊ ክኸውን ዝኽእል ኩናት እምበር ክጠቕሞ ዝኽእል ኩናት ከም ዘየለ እዩ ዝነግር ዘሎ ስለዚ ብሓፈሻ እቲ ድሮን ኢሉ ብልጽግና ዝፍክረሉ ዘሎ ንዑ ንባዕሉ ዕምሩ ክሕፅሮ ዝኽእል ኩነታት እዩ ንግዜ ጥራይ ንግደፎ ዝመስል ገምጋሚ ዝህብ ዘሎ ናይ ብሓቂ ዓውደ ኩናት ብድሮናት ኣብ ዝስነየሉ ዘሎ እቲ ኩነታት ክሳዕ ክንደይ በዳይ ክኸውን ከም ዝኽእል እዮም ዝነግሩ ዘሎ ናው let's go to ናብ ትግራይ ገጽና ንስከርስከ ሶኒ 24 ግንቦት 2018 ኣቆጻጽራ ገዝ ኣብ ዝካየድ ሃገራዊ መረፃ ኣብ ትግራይ ምስ ካልኦት ክልላት ብሓደ መረፃ ከም ዘይካየድ ቦርድ መረፃ ኣፍሊጡ ኣብ ኣምሓራ ካብ ዝርከቡ 138 ክልላት መረፃ ድማ ኣብቶም 8 ከም ዘይካየድ እቲ ቦርድ ገሊጹ እቲ ቦርድ ብ318 ግንቦት 2018 ስራሕቲ ቅድመ መረፃን ድምፂ ዝወሃበሉ መዓልትን ኣመልኪቱ ኣብ ዝሃቦ ጋዜጣዊ መግለፂ ኣብ ክልል ትግራይን ኣምሓራን ብጠቕላላ ኣብ 46 ክልላት መረፃ ከም ዘይካየድ ወግዓዊ ገይሩ ኣካቢ እቲ ቦርድ ሜላት ወርቂ ኃይሉ ኣብ ክልል ትግራይ ኣብ 38 ነቁጣታት መረፃ ኣብ ክልል አምሓራ ድማ ኣብ 8 መረፃ ኣይካየድን ኢላ እንግዲህ አሁን ባለን መረጃ በዚህ ከም ትሪኦ ዘለኹም ተመርጫ ሙሉ ኢትዮጵያ ከም ዘይኮነ እውን ባዕሎም የግድዎ ኣለዉ ግን anyway ንዝመፃ ዘለዋ ሂደት መዓልታት ብዙሕ ድራማታት ክንሰምዕ ኢና but I mean it's whatever it is ቀሊል ክኸውን ከም ዘይኮነ እቲ ኩነታት ርዱ እዩ ግን let's keep ንክትዕዘቦ ትኽእል ጥራይ እምበር ብዙሕ ክትዛረበሉ ትኽእል ነገራት የለን ንግረ መንገድኩም ክስሕቁ ድማ እዚያ ስምዕዋ እስከ መስሓቃይ መተረቻ ሆኖ የነበረው ይህ የተሰባሰብንበት የባህር ዳር ዓለም አቀፍ ስታዲየም ነገ ከነገ ወዲያ ፍላጎታችን አርሰናል፣ ማንቸስተር ዩናይትድ፣ ሊቨርፑል፣ ቼልሲ፣ ኒውካስትል፣ ባርሴሎና፣ ሪያል ማድሪድ፣ ቫሌንሺያ፣ ባየር ሙኒክ ኢትዮጵያ ኣብ ከመይ ኩነታት ኣላ እዚ ትሪእዎ ዘለኹም ድማ ተመስገን ጥሩነህ ዝበሃል ምክትል ናይቲ ፕራይም ሚኒስተር ናይ ብልጽግና እዩ ኣብያ ኣብ ባህር ዳር ኣብ ጎስጓስ ናይ ምርጫ ኣብ ዝገብረሉ ዝነበረ ኣብዚ ስታዲየም ናትና ፅባሕ ድሕሪ ፅባሕ ድሕሪ ዝተወሰነ ግዜ በዓል ኣርሰናል መፅአን ኣብዚ ክፃወታየን በዓል ሊቨርፑል በዓል ማን ሲቲ ማንቸስተር ዩናይትድ ባየር ሙኒክ ቫሌንሺያ ኒውካስል እዩ ዝብል ዘሎ
هذا نجار جني برحال كاب إثيوبيا is أزيز استماع هاجر እዩ ለንቀነ ቪዲዮታት ምናልባት ተረኺበ ከም ጻልኩሜ ኣብ ኢትዮጵያ ዝካየድ ዘሎ ኩነታት ኮምፕሊትሊ ንክትርድኦ ወይ እውን ከም ሰብ መጠን እውን ንክትገልጾን ክብድ ዝበለ ሃገር እዩ ምክንያቱ እቲ ዲቪዥን እቲ ተራ ህዝቢ ዝነብሮ ዘሎን እቲ ኤሊት ዝነብሮ ዘሎን ናይ ሰማይ ምድርን ፍልልይ ዘለዎ ብኡ መንፅር ድማ እቲ ኩነታት እቲ ሪያሊቲ እቲ ክውንነት ናይቶም ህዝቢ ነንበይን እዩ ዘሎ እዚ እንታይ ዘርእየካ ለንቀነ ሓደ ቲክቶከር መፅኡ ነይሩ ኣብኡ ገይሮም ዝጀናጅንዎ ዝነበሩ እንተሪኢኻ ክንዲ ምንታይ እታ ሃገር ኣብ ዝተፈላለየ መድረኻት ወዲቓ ከም ዘላት ሓደ ምቾት ዝነብር ድሌቱ ከም ድሌቱ ክዋሳእ ኣላ ዝኽእል መድረኽ ክህልዎ ከሎ እቲ ካልእ ድማ ነዛ ንምንባር ከማን ዝፀግሞ መድረኽ ከም ዘሎ እዚ ኸ እንታይ ዘርእየካ እቲ ዲስፓሪቲ እቲ ፍልልይ ኣብ መንጎ ዘለዎን ዘይብሉን ዋላ እውን እቲ ኢትዮጵያ ዘሎ እቲ ፀጋታት ፀገም እንተለዋ እቲ ዝርከቡ ፀጋታት መን ክጥቀመሉ ይኽእል ብሕልፍ ዝበለ ላጀሪ መጋየፂ እናተጠቀመ ክነብር ይኽእል እቲ ተራ ህዝቢ ድማ ነዛ ዝበልዓ ንሰትያን ሲኑ ንሓትሕዱ ክጨፋጨፍ ንሽቶ ተሪፍዎ ኣሎ እንታይ ዘርእየካ እዚ ኢትዮጵያውያን ኖርማላይዝድ ኮይኑ እቲ ኩነታት ናይቲ ዘይብሉን ዘለዎን ፍልልይ ስለዚ እቶም ናይ ብልፅግና ካድረታት ዝነብርዎ ዘለዉ ሂወት ፍልይ ዝበለ ስለ ዝኾነ ኩሉ ግዜ ዝሓልምዎ ኣብዚ ምዕራባዊ ዓለም ኮይንና እውን ክንሓልሞ ዘይንኽእል ዓይነት እዩ ምክንያቱ ገዛኻ ኩሉ ብኬክን ብገለን ዝመልአ እንተኮይኑ ባል እንተዘየላይ ትሽገርኒ ኢኻ ኬክ ክትበልዕ ትኽእል ኢኻ ተራ ሰብ ህዝብኻ እንታይ ይነብር ኣሎ ዘይምፍላጥ ነዚ እጂ ብዙሕ ሰብ ክሪቲክ መፅይዎ ዘሎ ክልል ኣምሓራቴስ ዓሚታዊት ኣብ ኩናትን ወረ ኩናትን ክንደይ ኣሽሓት ቆልዑ ቤት ትምህርቲ ዘይብሎም ኣብ ከቢድ ዝኾነ ዓዘቕቲ ዘላ ክልል ኮይኑ ከይሓፈረ ብዛዕባ ሊቨርፑልን ኣርሰናልን ክዛረብ ከሎ ኣብ ዝሓለፈ ናይ ኣርሰናል ሴሌብሬሽንስ ኣብ ኣዲስ ኣበባ ዝቐነየ ንበይኒ እዩ መብዛሕትኡ ሰብ ኣብ ከመይ ዝበለ ኩነታት ኣሎ ግን እቲ ሪያሊቲ ካብቲ ዘሎ እቲ ህውተታ ደረጃ ዝሰገረ ምዃኑ እዮም ዝነብሩ ዘሎ በት that's their thing ድሌቶም ክገብሩ ይኽእሉ ዓዶም እዩ የሕዝነካ እቲ ሰብ ኣብ ክብድ ዝበለ መድረኽ ወዲቑ ዘሎ በዳም again ኣብ ናቶም ጉዳያት ኢና እዚ ንትን ክንብል ደስ ዝብለኒ ነገር እውን ኣይኮነን ጥራይ ግን ነቲ ነገር ሪኢኻ ሰሜካ ከተዛረበሉ ከም ሓሳብ ግን ክትገልፆ ኣገዳሲ ኮይኑ ይስማዓኒ ምካዚ ብዛዕባ ጉዳይ ናትና ንጎ ምሸትን ክምድሩ ስለ ዝውዕሉ we need to also to respond a little bit ነቲ ንሳቶም ዝብልዎን ዝገብርዎን ሰሜካ ክትምልሰሎም ኣገዳሲ ስለ ዝኾነ anyway ኣብ መንጎ ህወሓትን ብልፅግናን ኣብ ሓፂር ግዜ ገለ ነገር የጋጥሙ ክኾን እናበሉ ዝዛረብዎ ዘለዉ ንእሽተይ ከረሪኩም ብጌርና ክንውድቅ ክንፍትን ኢና ማዕከላዊ መንግስቱና በህወሓት መካከል ያለው ውጥረት እንግዲህ እያየለ ይገኛል። ብቻውን ነጥለን የምንመለከተው ጉዳይ አይደለም። ምክንያቱም ቀጠናዊ መልክ ያለውና የያዘ ሆኗል። በተለይም ጽምዶ በሚል ስያሜ የህዝብ ለህዝብ ግንኙነት ማየት ነው ያለብን። ተግዳሮቶች አሉት ወይ አስቻይ ምክንያቶች አሉት ወይ ሓንቲ ዘረባ ኣብዚኣ ብኣገረ ኮዴ እንታይ ይብሉ ዝመስልኩም ብዛዕባ ጉዳይ ናይ ህወሓት ስጉምቲ ወሲዱ መንግስቲ ተቆፃፂሩ ኩሉ ነገር ገይሩ ከሎ መንግስቲ ብልፅግና ወላ ሓንቲ ይገብር የለን ስለዚ ብኣፉ ዳይደ ይዛረብ ዘሎ እምበር ዓብዪ ወታደራዊ ምንቅስቃሳት ይገብር ከም ዘሎን ኣብ ገለ ነጥቢ ስጉምቲ ክወስድ ከም ዝኽእል ናብ ህወሓት ዝግበር ወታደራዊ ስጉምቲ ስቲል ኣብ ጣውላ ከም ዘሎ እቲ ብልፅግና ድማ ኦፕሽንስ ነቲ ዘለዎ ኣማራፂታት ክጥቀመሉ ስጉምቲ ክወስድ ከም ዝኽእል እዮም ዝገልፁ ኣብዚ so that's also something we need to ክንከታተሉ ዘለና እዩ ንቐፅል ካብዚኣ ሓንቲ ናይ በዓል ዳንኤል እስካ ክንሰምዕ ኣን ፕሬዚደንት ከምኡ ተዛሪቡ ኣሎ ግን እቲ ነታ ሃገር ኣብዛ ኣትያቶ ዘላ ሓድሽ መዋዕል ወይ ሓድሽ ዘመን ናብ ዝሓሸ ዘመን መታን ክትሰጋገር እንታይ እቲ ዘሎ ዞባውን ዓለማውን ኩነታት ኣብ ግምት ብምእታው ንውሽጣዊ ኩነታትካ ንምቕያር ክግበር ዘለዎ ነገራት እንታይ ነው መቸም በዚህ አጋጣሚ ናተይ ትምኒት ዋላ ነት ፕሬዚደንት ዝሕግዝ ማለት እዩ ቶም ኣማኸርቲ ድዮም ዋላ ተሓጋገዝቲ ድዮም ዋላ ባዕሉ ድዩ ዋላ ተውሓት ብዛሕሲ ብዘቤታዊ ኩነታት ጀሚርካ ተሓርና ብናይ ወፃኢ ጉዳያትን ናይ ዓለም ጉዳያትን እንተትኸይድ ኩሉ ግዜ መሓሸ ከምዚ ናይ ሳይ ናይ ኣሰራርሓ ወይ ከዓ ናይ ኣገባብ ሓደ መልእኽቲ ለመሓላለፍ መምህር ኹን ዝኾነ ዝዛረብ ሰብ ስነናቱ ኣገባብ ኣለዎ ዶ
أجي كم تناتو ستايل كوين الجلس معني مجمع على نتعال سئلة ريو context شعون عن استرداءك تحس ما تزبلا تحساس باي جن بناي حزب عيني بناي تركتاناي حزب خفري خلقها بحلفي عمتان حلفها تثبيت هذا قبل نجارات قال خول لا دخل من أرى أبزناي هجرة وعلاتن ولا إنترفيوهات ولا تم غازيتانيا تتكحتوا خلوا بقول داي عاد جمير كذا حتى رفقنا يوزع تركبوا فللي أي كلون يتملا بعفشة تاريتو نايداني كم زلا تقوينا انتاي كلتيو حدا يوجن عميديا كن ريو خلنا أنا نبعلي كمان نمكن يحيى خلاي كلني نتزبلت عمودة تاخد قبري خاطر اللي بفلا ميديا سلمتايكم متقبر تعلامة سب كسامودة تكريل الكاس اللي تدلي. Now I'm not saying President Isaias أبزرباناتو أمودة تبزع بهاجر تزارب سبنا عكس سمع تطوي لخص بيس لزدلي كونن أمودة تمل اختخت حتى كتودك اللغة بتعم كتود نعبنا بناء زبيتها وانت زجمر نيرون أمودة تا زبيتها وكدرجم كجدديو سلمتاي كل جزء أمودة تا نتهز بي بزغارة بعرستي كتودي خات دلي أنا ما بزعت جزء غير أمودة تا فيديو ناتي نا عدنا تبو نجار ويونا عدنا زملكات أمودة تا كجبر إيدس ولا سلمتاي نتي ملقتها كتعزو خلقها تبو نجار ويون أقدس الملقت من أهون كنت قطفو لبواصل زغنا مودة تا زغنا جن كم زبلا زلو تاريتو جن تسمى إكسنتون بغد ميتون تجبر كالو تجمع يبلو مالتيو بحفشة تاريتو أبزدي بيت كجبروا سلزرا أخي حنت زربالومي كريكم دليل زلو جن نعايز قرامتنيا تلم تدي فلت كايت بلو نجن ما بديت فلتوا أنك تلو سلطخلو سكزيا سمعوا حنتي ركبوا كبران تحتالتي إيرلين كم كان يخون لهم بمخنات على حدها أب ميرا بحت مسكرم ترخيما هو كم كان هجي بزعبع عيد اليوم زقبرو زلو تبوظ خنا برنامج يابير لينك خيط كم رأيوه حنت جنا لابزيا كزارب كله تبوظ خنا تيا زربايا مثلاً أبغى النبي إبراهيم القريش يزيد بالون يرم طاقات زامنون يرم نبي إبراهيم جن ربي الله نتعوت عنا أمنين ينايلو نتوم تعوت سيرو نبربا أمينو نربي دعاء غيرو بجحريو خاني أجايش متأمو أجايش مسمتأو انتاي كجابزومي انتاي كأنقدومي مسبلة جي نتوم أجايش حلمي خا يحلمو ربي بغرو ودخا حرد إلو الجغا أتاتا أزاز أنا حليمة إلو نودو إسماعيل أجي حليمة أجي انتاي رأيخا ربي حليمة نيلو حراي ربي زبولو يقبل يعني إلو خا تقبلو كان راح يزوك حردو قبل ربي خا بقي عيبو بزي الدحية أخوينو مالتي تأدحية مالت بقي تحرد مالتي بي الله أكبر إلقا تحرد مالتي حجم مسواتي يخفيلو شهادة غيروي اسماعيل مالتي النبي إبراهيم لما تي ربي فقدو ربي كم زتري وازلون إذا لدها بقي كم زحرد نفلتني أنا ويز خنا كم زحرد نفلتني أنا قلت زان تاني إبراهيم إيسا ودون تقبروا مخانا أنا يفلتني نيرة سوري لو مفليت اللهم دعم تبغتي أبزي هيمنوتها بعلات نقرأ من قدها خمسين نتي ترجمنا يتبعلات مقلازون بتعمي قداس مخانو يرداكا سلزي أبنا كرسنا أب أوريز فترة وي أوريز فترة زلايا مثلني تنا إبراهيم زانتان تاريخ ما زي مسات زانتاي سلزي زي إذا لدح نعوك كم زبلو زنبرو أي فلت النيران لو مفليت اللهم ثم كما يدي فلتكم دما درو فليتكم علىهم مالتي يجي ترجمنا إذا لدح أنت كم زنبرة بزي من قدي نقرأ من قد دما تبوظ خوني أو دعمت نعيد كم زنبرة celebrations and there was also this كاريت فيديو نيرات ننش كريكم مدحريو حنت فيديو دما الله تنكس معكم أبزون reactions نايتز بغن رغرب تبع سلوى إبراهيم بهال نخلتهم حتى تاتي بابي مامي نخلهم ساب عكيون سلاك دوردلو سجيرو خاون بوزو خيرو ودحيا رغبلو لو ما انت بعنا ودحيا مالتنا دحردلو يو ودحيا رغبلو يو جهوه ما شاء الله تبالو بسيخا بعلنا صلاه تابعينا درب بعل فينا نابعيد سي الناس كلها بتعيد بمناسبه عيد الضحيه المبارك وما شاء الله اي واحد ومع اسرته
دق تنجزات تقان نجزات مالتي دحري مسفتوتنا مسقرابتنا مسكل خاني بتصبون حرفو مالتي حق زربا إذا هزبري غدا بسلام ربنا بعفشة إذا لدحا بتصبغن بدموغن من قدي كم استبعلي زري ملكتات نر لنا ناي مودة طلبوا كاب عد زمزت جايز كميك أنيهم دحان دغنيهم لو ما عند قامي 24 توديو خلا قال أم ترحمنا لنا دايس كم لكم للي جايز بوشتي إذن ساعة 4 جنبت مزرقحو بزح تكست متيني تزبد حقات بغينيرو قد حاول لكم حدا نقدر بوش قبل جايز أنا نتحمق كمان تست كم موتيفيشن إذا حسمو كان قد متعمز جرا نريك إنكو سقطوتي أكو هجري تبدل حساوي دولكم سوات مالتي بتعمل دي خمزي أسحقن دي حتى غير واجد كنا أقولكم منه like نديز اللي سو قالوا دي دعني أنا ندي بتعمي أذكر that's why هجر كأدية نعي هجري أدية من النتيا ناتي identity even أبدأ جوت يسي بناء كلوت هجرات هيكون ممكن تسوع إيرترايت أنتي عدقت تبعي إيرترايت يا أخوي سلازم guys نتوم هجري مبرس خمس حماكم سوات حجون هجري وترو هجري أديها عور تدخل حنكاس تكون كذا تكون صبغت تكون whatever بزيجرس أديها نعاقتكم guys نتوم ناتي I love you so much guys نتوم ولا نتوم تسألون هم I love you so much beautiful وش تعمل دقيقة فعت قلعة تصبغ زخنا ملسيب كيما الله خزر دوم تخينو قال يوم قوم والفصل زخنة شلل باليوم تراك نبلان دلي بزخنة نلو معروف سبزك نودينا لايك مقبار شير مقبار ريتون حسابكم من قدوف النابلنا مزاد ام تدر فوقتك بحبر